سلام تخطاتلتنا هذا الشانل كما يتخونوا تبوك تكونوا ناي وتر تمنيتان بحقنانيو لومون كم وتروا أقداسن وانا وانت حسوتات حزنا لكم متينا لنا كتاب موداتنا إزماد مسانا كتصنحوا بخبرنا عدمكم لومي هقراويد كانتانا مبال كالا يقري أب إسواتيني كتسعوتيا أبزي هدا ساعتات كجمريو انت بزعبا دارس زي استفل عليكم كومنتاري أب دحريت كلوان نسلو زخوني عندنا قدم نابت دحريت كقطفيه بزو حبريتات سلازلن بزعبو سنهي لك زعربي مبار نايلو مارستي أب كم توترو أبتي نايلو معلة زينا أنا خنحلفنا مجمريا بزي أقرامي أرسخ نجمر Seen in Tehran and the western city of Isfahan in Iran as the US and Israel continue to carry out strikes there. President Trump posted online the footage of strikes on Isfahan. US media report that a weapons depot was hit there. Let's get the latest from Iran with Tawhid Asadi, who's in Tehran for us. Tell us more about what's been targeted in Isfahan and Tehran and what's been the impact of it. Has posted footage of a massive blast believed to be a 2,000-pound bunker buster bomb, and it is believed to have hit an Iranian ammunition depot. These bombs were in the city of Isfahan, south of Tehran, where there are stockpiles of uranium. That city of Isfahan was also hit in those targeted strikes last year. Joining me now is Sky News defense analyst Peter Jennings. Peter. حجي انتاي سمعنا لنا مسيلكم إذا تريوات أنا حكم عبزي this is هذا فلوي تاريخاوي في تساميهم تريزون لهم زي دونالد ترامب بعلو بوستس قبريو قد مستوى السنة جزية هذا كبي تخونه بلاست ويون أبي تقصي أبي كم زعينة تريوزون لهم بوست جيرنيرو نسدما أب إسفهان بهالكتما برجز أبتناي إيران ناي نيوكلر روبوتا زقبروا ومتقعتين عن رزالنا زي نتنيوكلر ناي إيران كوتسوان كوزدوان سلازي كالو أبو خلو توكيسوم لكلو يقول يوم زمالة دما جررتا ويون ناي نيوكلر جررتا خقات ملو زخل تقولو نالو بحالا زراربا قبل ناي كويناتي دفت أمزلوه من دا يقصهم دا أمبر إذن تري وزن لهم تاريخ فت أمي This is historic أب تاريخنا عالمنا نيوكلر أتوميك بومب ستكمي هذا هاقر يزلو أمريكا يبهالا بجبان دما أب ناغاساكي أن هيروشيما تتكي ملونيرو حجون انتخوني ولا نتابوم انتزي تقوسا من البات زتري وزن لهم نتنيوكلرنا إيران هاريمو مكلو زخولو تخولو له سلامتا يقن دونالد ترامب أكم زعينة نايج أنغو زخوني وسانا كاتو كيلو because Donald Trump is losing يسعر سلازلو يودق سلازلو يخسر سلازلو دونالد ترامب هذا انتهينا خنبلو نخل بومب شيل زخوني ويون هذا عابي زينا فنيلو زد ما إذا حجت ريوات أنا أحكم دحين بعلمكم لو خلوه مسمع بزي ولا تم دقفتيهم كعبهم مزلو دونالد ترامب. Peter, look, this seems to be an escalation in American action now against uranium stockpiles. This now seems to be the problem. They want to target the uranium stockpiles. Well, I would hope that there was a special forces plan between the US and Israel to take that uranium out of Iran, but I wouldn't underestimate how difficult it would be. Part of it is potentially buried after various bombing attacks from earlier. And I suspect that most of it is booby-trapped. And one of the risks here would be that the Iranians themselves, if they think they're about to lose this, would explode it, and you'd have, in effect, a sort of a dirty nuclear bomb you'd be spreading in a... بعفشا انت يوم زبلو زلو بتبومبتات كوتصوا كم زدليون بسبيشال فورس جيروم كاليو وين كابت زلو بوتا دليون كوتصوا يتمدب نيرو بزح اوبريشنز كجبريو سبيشال اوبريشن سراويت مصيوم نتبوتا قلق جبروين بزح زرباتات يزرب نيرو دونالد ترامب كم زي تواصو يفلت نيريو اب ايران اتيو زخونه نجر كجبر كم زي كل فلت نيريو ور كيف تنخل خمان نتخ جبر ز حسب زنبره بزح متقعت كم زوردوني زنجر لذي كم تري وزن لهم نتبهم باتات أبزر له نمدم ساسو زمسل كبيت زخانة سقم توسيد له هجي أبزع بوتا كبيت زخانة دبدابيهم زقبر زلوا الأمانة تدما أمنا مودة درجة نيتس فورصة بس يسأل زل دونالد ترامب there is no other interpretation وهنا يأتو دونالد ترامب زقبر زلوا سقمتي كل نجار كاب calculation وصعي كاب حدا استراتيجي زلوا سرعات منجستن كجبر زخل وصعي كوين زلوا هذا دما بسمعتن بيمثلن زخي زلمبر رغ زبل استراتيجي حيزو نيراناويان كسعرام يخلي كواصاني يخلي زبلو جيم يختل كم زي اللي يزنقر زلو وصيتنا تدما حدا عبي اناونسمنت زلوون غيرو زلو اناونسمنتون كاوز بغاسيو زي جنتاي زريكا
بكل من قد كريا كم فتنينا مغنياتو هاجرات عرب أبز كبدة فتنا أتين كم زلوان كابز فتنا زي بغمي وصاي خلاونا يفلتانين دونالد ترامب دما بتطوم كقبرهم كم زخيل يزنقر زول أبز حلفني مرحنا السعودية متأنقعتا زمسل تريب زربات زاري بلون يرويلنا حجيجن مس كلي تباتي خزرلو حدا كاباتهم لنكنه أبزع حجي فيديوز قبل الله زلو خطرة كلتا سلسة بوستر يلا خنا زي حجي زريكم زلو زمسل بس خانتايو السوق بيصوم نساتهم دما قبيص أمو أنت أروز خد زلو مرحتي أوروبا أزيون بزيهم سلو زلوي and there is nothing they can do about it. Has closed its airspace to U.S. warplanes involved in attacks on Iran. It's another escalation in the widening rift between Madrid and Washington. Spain has been Europe's most vocal opponent of the U.S.-Israeli war against Iran. Spanish Prime Minister Pedro Sanchez calling the campaign reckless and illegal. His government had already barred the U.S. from using their 2 jointly operated bases in Spain. U.S. President Trump has sharply criticized Spain's stance on the war in Iran. بستري وزن لهم هذا كاب أوروبا هذا سبعي مراحيا بأوروبا زول بزوان زي بستري وزن لهم ناي سبين مراحيو انتايس كجيرو كل أير ناتهم كل كيلوهم أمريكا زخون يكون وتهدروا على نفرتنا تادي قله بكل أير ناي سبين أي كبرونيهم أب ودبات أب إيربورتات ناي سبين أي يعرفونيهم ندادي مالونيهم معناته زي حقاوي كويناتيو كميروبا نحنا يوكرين توريرا رشا وريرا تايلنا نزارب انتلنا ويون أفقد مقابايا نزارب انتلنا علم لخاوي حق تحيسو للولاونتنا إيران منقص نفتو غاي نفتو للولاونتنا إيران تحيسو زمن نزورر حقر كنت حبابر مسألة يبلان قد يتاون يبلان انت خونا انصارينا تطو كنبل زالنا دبل اتونكو بعد سرية مزبلو زلو اتونكو كامل إيروبا كاب إسران شو حتى مرحتنا إيروبا اليوم ونزغون ولا كابتم إيروبا وصاي زلو انكو دونالد ترامب بولي كم مخانفليتو فيت نفيت كقط مزخالة سبزي إذا زفتورة مومنتم دما right now انتاي تصحيف له دونالد ترامب نزا فيديو ناقبر كوا جزيس لسانكو بوست قبراي كالكو انتاي له the country of France wouldn't let planes headed to Israel loaded up with military supplies fly over French territory. France has been very unhelpful with respect to the butcher of Iran who has been successfully eliminated. The US will remember President Donald Trump. لك أن كم زنا إسبانيز قبروا زلوا فرنسا دما نفاريتنا أمريكا أصوار تشكي منا بإسرائيل تخيل زنا برتني إيران وكهرمو مالتيو أبناتا إيربورت military country France wouldn't let planes headed to Israel load up with military. سلزي أفتح عدهم كينهم كسعنات كجبرة خمسة كلا لا فرنسا طليان كمو نا أمريكا وتهدر رئيس نفاريت نا بإسرائيل كيتا حسبت أبسيشيليا بيزلهم أبو كوردوان مزليو أبزاي توردوان يخمي لها كلا لا أبز حلف دما سويسرلاند تاجعويت وننتقونت كل هاير ناتنا نوتهدر علامة ناي أمريكا أين هبني نايلا سلامنتاي سويسرلاند تقدس مغنياتو عبا بيزا بجرمن سلازلهم كم قليلهم بسويس كحلف سلازقولو سويس دما باعغ ما تانيش تزلا تهاجرمون تبيعهم تتكيمهم لانصار أمريكا إذن تاي زريكا دونالد ترامب is a bully سلازقونكا كابا خافر هنا نحوارو كن حبا كن جمر كن نبراين خلينا we have to face you نا يوكي برايم مينستر ونكم إلوا كتصرفن نتغلقها زعباي قال قتبل تغلقها but I will always be نتي هجراو نهجري زرب حمبر نعاها كحجوسيله أبزن الساعة عندير كان زليل كانت يخيز لها كوينات مساحات أملا غلق زبلوا له مخنيات بليني لهم سلزي أنت أيلس عيفلا دونالد ترامب مودا دا نيتو كم زموتايز نجرزلو تاي مالتيو we will remember تزني هيو كنذكرينا يبلا له منين نزخون سماي أنت يبلا لفزي قال أنت لهم كومنت عيفهم له Trump just posted that the French refused to the US will remember NATO is having a moment NATO أبكبي درجة وديقو خمسة ليزن الجرزلو كل زتري وزلهم is on top of the big problem. Israel is getting attacks on Israel also continue. These are the latest pictures coming to us from the Tel Aviv region, where there have been more missile interceptions this Tuesday morning. Smoke, as you can see, has been rising over Tel Aviv there. At least 6 people, we understand, have been wounded in the latest Iranian attacks on Israel. Let's bring in Nida Ibrahim, who's in Ramallah following developments. Once again unfolded under a barrage of warning sirens, bright flashes in the sky, and a thunder of interceptions as another major Iranian wave pushed deep into central Israel, marking what many observers
كم تريو زلهم إسرائيل بزح فيديوهات دوت زلون كبيد زخانة أنواتن كسراني وردا كم زلون كبيد زخانة متكعتي وردا خم زلون دونالد ترامب دما we are winning ترى يزبل زلون نسعر لنا نتكع لنا نعوت لنا يزبل زلون I don't know man يسعر على اللغة أفكاست بلا اللغة أبايتان ريو زلنا أجن it doesn't look like نعوز مسل عوتات نريا لنا إسرائيل كمان بعبايا تسعنا خمسة لا يزن قرزلو حجرات عرب دما ببزلوا كده كرايو على اللوا now كل زتري وزلهم دونالد ترامب is facing the worst moment in تاريخ بريسيدنت ناتو اتزخفه حدقا اقاتيمو خمزلو يزن قرزلو look at this ازي چنقات ناتو كامنتاي كم زبقسلو Take a look at Donald Trump's overall net approval rating. This is the lowest of his term, the lowest of his second term. We're talking about minus 17 points, 17 points underwater. And unlike in Donald Trump's first term, in which he was negative basically throughout his entire term, Trump actually started off in positive territory here in his second term. But now he's at the lowest point of his second term. But there's an even bigger comparison to be made, okay? So obviously Trump was elected once back in 2016, then he took a 4-year break, and then, of course, he's serving his second term, and it's his second. Country was along Donald Trump, بحتر زبالة, is having his worst nightmare. تزال on the day فتوى النجار انتلو دونالد ترامب زي قاتي ماتو زلها. نرجعنا السوشيال ميديا تواسع أي سلزوخانة rating ناتو 7 day فتيوه بحماق يزاربلون انتلو personalize تنكفو. سلزي بولكو ودو كم زخانن سب كم زي فتوان تسأل لاي كم مهان كوين تسمع وله and in reality كل سب فنفين وله زي خانتايو إسرائيلويان ناي أيهود لوبي كم دما ناي نتنياهو حيلي بيلا غيرو انتاي بالوغليم ني دونالد ترامب كم ما سوق سوفت تتكيم له نتنياهو يمزول زلو اي بحكي تماسي كل يمزول زلو because this is the biggest loss بكل ملك افتري غلغه اتزعبي كساره اقاطي مولو so what's going to happen from now well I don't know but after تاريخ ندحريت تمليسم فتشم كم زعين السعرات هاي رايو presidency. So I went back and I looked at all of the presidents at this point in a presidency, all of them at this point in a presidency. And guess what? Donald Trump is the lowest ever at this point in a presidency, lower than Joe Biden, lower than Jimmy Carter, lower than Ron. Anyway, نتي جو بايدن موت تبلو زنبره كابون تحتي كم زخوني نفسه رخيبوا له مالتيو. The worst thing. جو بايدن كابون العلي كم زنا يزي ودكات هاي نبرون. I mean Donald Trump is really in a very terrible shape. كابوكاتيلنا this is the breaking now. Donald Trump I mean تبغيركم تدالو زتري وزر لهم تاريخ أب reality كفتهم كلنا نرزلنا. All of those countries that can get just fuel because of the Strait of Hormuz, like the United Kingdom, which refused to get involved in the no, أبزكلي تفكرت تويتر مثلاً. قدام يتنتهي له, okay, yeah, سأبزد عن أبي الكمان لغة. كلهم تم هاجرات تاشمو كتروح بزي تقولوا ندعو كتروح بزي كعلكم بسنكتي وشمتنا حرموس عاتي سلزلو كم بعد يوكي زعما سلكم مالتيو. جن أبتو قدايت دما كتساعتفون كتحجزون إيران مودا نتي وشمت حرموز نخن كفت دما كتحجزوا زيدا لهم. I have suggestion for you. Number 1, buy from the US. جينا عقدكم زخون مخرر لني. وطرح هذا ندادو زلكم دي غاز تدليوا كاب أمريكا جزو. نحن نقول زخون علنا. ثلاثة we have planned وزح علنا. Number 2, build up some delayed courage. Go to the strait and just take it. كم لما قلت معات وسيقكم نفتبو تاخدكم تواجيكم كاب إيران كتوزدوا فتنو. You will have to start learning how to fight for yourself. سلازي كيتكم بعالكم نخط واجو كما يجيكم تواجهكم شجركم تفتحوا كتمكرر لكم كيتكم جبروا fight for yourself. The US won't be there to help you anymore. أمريكا كيدا نتشجركم كتفتح لكم كم زي كونت ينقركم على just like you weren't there for us. كم تان نحن أبزحتنا لكم كنت مسؤولنا زيدا لهم. Iran has been essentially decimated. The hard part is done. Go get your own oil. Oh my God. زي كسيلكم استمع أروانتاي زلزال دونالد ترامب. بحثر زبالة تسعيري زلزال. دونالد ترامب تسعيره إيران تعويت الله. Ladies and gentlemen, this is history. دونالد ترامب بعبيو اتوكينات أب إيران تاي دبدبكا انت حرام كازي كونه وشمت حرموس كت كفتا تخل داي تخلني نير اتوكينات. مهنياتو إذا كنا لازم تتجمعوا إيران تأنقذ الله حيلي وش متحرمز كتعصوا مخانايز في اللات نيرو. Everybody knew this is going to happen.
ውግን ተጀሚሩ ኢራን ወሽመጥ ሕርሙዝ ክትዓጽዎ ምዃና ፍሉጥ ነይሩ ንዑ ጌራ ኣሜሪካ ድማ ሓያል እንድሕር ኮይና ወይ እውን እስራኤል ኣሜሪካን ንክስዕሩ እንድሕር ኮይና መጀመርያ ነዚ ጨገም እዚኦም ክፈትሕዎ ዘሎ ዶናልድ ትራምፕ ኩለን እተን ዘለዎን ሚሳይላቱ ድዩ ሮኬታቱ ድዩ ነፈርቱ ድዩ ቦምበርስናቱ ድዩ ቢቱ ድየን ወላ ሲቱ ድየን ዘይገበሮ የለን everything has failed ኩሉ ወዲቁ ስለዚ ወደቀ ድማ እንተደልይኹም ከትኩም ነቲ ወሽመጥ ሕርሙዝ ከፊትኩም ተጠቀሙ ነዳዲ ካብ ግዙ ኣነ ግን ወዲየ ኣይኮሎኒ ዝብሎም ዘሎ ኢራን ዳርጋ ዳኺመልኩም እየ ግን ከይደ ከብፅኦ ስለ ዘይክል ንስኻትኩም ከትኩም ዘድልየኩም ትኮንኩም ግበርዎ ይብሎም ኣሎ ባዕሉ ዝፈጠሮ ፀገም እዩ ዶናልድ ትራምፕ ኩናት ከጀመረ ከሎ ወሽመጥ ሕርሙዝ ክፉት እዩ ነይሩ ንኩሉ ንግዲ ናይ ዓለም ድማ ኖርማል እዩ ዝኸይድ ነይሩ ባዕሉ ከይዱ ተመኪዑ ስርዓት ክቕይር ረጂም ከውድቕ ኢሉ ከይዱ እዩ ዝውጥቀት ዘጋጥመ ዘሎ ናው ንኢራን እዚ ኩሉ ኣውዲቕና ኣብዚ ሓንቲ ደጋፊት ናቱ ናይ ብሓቂ ካብኡ ተስፋ ከም ዝቆረፁ በዚኻ ትርኢ እንታይ ኢላ ፅሒፋ ነይራ ኢድን ኮምባይን ኢት ኣይገስ ኣይሓወስዋን ሓንቲ ነይራ ሓንቲ ረኺበ ክበክሜ ዳርጋ መላገፂ እዩ ኮይኑ ዘሎ ኮሚክ መላገፂ ትፈልጥዎ ዶ ምክንያቱ ዝበሎ ዘይገብር ድምሱስ መንግስቲ ከም ዝኾነ እዮም ዝነግሩ ዘሎ ሮዚስ where was that if I can find it no ኣይሓወስለይን ሶሪ መዓልታዊ ከመይ ኢሉ ይቅይር ከም ዘሎ ሓሳቡን ከመይ ኢሉ ፌል ይገብር ከም ዘሎን ዝገልጽ ሓበሬታ ነይሩ ስለዚ ዶናልድ ትራምፕ ኢደይ ሂበይ ዝብል ዘሎ ኢደይ ሂበይ ጥራይ ግን ካይኮነን ናይዚ ሰብ እዚ ውርደት ደረጃታት ናቱ ሕልፍ ዝበለይ እንታይ ብለኩም ፀኒያ ቀድማ ቢለ ህዝቢ ኣሜሪካ ክዕብዎ እዩ ኩናት ክትገብር ተደሊኻ ኣይንድግፈካን ኢና ናይ ባይታ ኩናት ኣብ መሬት ክትገብር ኩናት ኣይንድግፎን ኢና ኢሎሞ ኣብ መብዛሕትኡ ኩነታት ድማ ኣብዚ እቲ ህዝቢ ካብ ነዊሕ እዋን ክግንዘቦ ፀኒሑ ስምዑ ኣብዚ this straight on the issue of negotiations. The President of the United States has asserted his government is doing negotiations behind the scenes with the Iranians, but the Iranians deny this. And there is global uncertainty about whether to accept Washington's version or the version put out by Tehran's leaders. That's a strange state of affairs, isn't it? I think you misspoke, Tom. I don't think there's global uncertainty. I think there's global certainty that President Trump is lying. ፕሮፌሰር ጆን መርሻይመር ኣብላቕ ዕድመ ይሃቦ ጥራይኻ ትብል ነዚ ኩነታት እዚ ከምዚ ብትብዓት ዝዛረብዎን ዝምክቶ ናይ ረሃናን ከምኡ ድማ ፕሮፌሰር ጀፍሪ ሳክስ ከምኡውን መሓመድ ሞራንዲ ፕሮፌሰር ከምታት ናበሉ ኣለው ሓያላት ዝኾኑ ነዚ ጉዳይ እዚ ብትብዓት ዝመከትዎ እንታይ እስከ ይብለሎ እቲ ናይ ኣውስትሬልያ ጋዜጠኛ እንዲ ንኣሜሪካ ከየቆጥዕ ኣብዚ ክልተ ዓይነት ሓበሬታ ኣሎ ዶናልድ ትራምፕ ምስ ኢራናውያን ይዘራረብ ኣለኹ ኔጎሲዬሽንስ ይግበር ኣሎ ገለመለ ይብል ኣሎ ኢራን ድማ ኣይግበርን እዩ ዝኾነ ይኹን ሲሪየስ ዝኾነ ዲስካሽንስ ይግበር የለን ሕጂ ዓለም ስንመን ከም ተኣምን ተሸጊራ ኣላ ንኢራን ዲያ ክትኣምን ንኣሜሪካ ምስ በሎ ናይ ንስኻ ኢኻ ተደረቢሽካ ዘለኻ እምበር ዓለም ኩላ ሓደ ኣብ ሓደ መን ይሕሱ ለመን ሓቂ ከም ዘሎ ርግፀኛ እያ ዘላ ዓለም ብዓለማ certainly ብርግፅ ዶናልድ ትራምፕ ይሕሱ ከም ዘሎ እያ ትፈልጥ ኢልዎ ዶናልድ ትራምፕ ይሕሱ ዘሎ ኢራን ትኽክል እዮም ዛረቡ ዘለው ኢልዎ እዚኣ ድማ እታ ጉዳይ እዚ ኻ እንታይ ዘርእየካ ኣሜሪካዊ ጆን መርሻይመር ኣሜሪካ ፕሮፌሰር እዩ ኣሜሪካ ዝሓየለት ክትከውን ኣለዋ ኢሉ ዝዛረብ ሰብ እዩ ምስ ኢራን ምውግዖም ናይ ኣሜሪካ ውግእ ስለ ዝፀላ ኣይኮነን ፀሎሱ ንረብሓ ኣሜሪካ ይሰርሕን እዩ ዝብል እምነት ኣለዎ ናይ ኣሜሪካ ናሽናል ኢንተረስት በዚ ውግእ እዚ ንቅድሚት ኣይከይድን እዩ መቀናቅንትና እንኮ ቻይና እያ ምናልባት ካብ ራሽያ ሓይልና ነተኩሮናን ኩሉ ነገር ናብ ዜና ከነቕንዖ ደለና ባህላ እዩ ኣሜሪካ ግን ኩሉ ግዜ ብናይ እስራኤል ኣጀንዳ ስለ ትኸይድ ናይ ብሓቂ ቅጭ ስለ ተምፃሉ ኣብ ኩናት ናይ ዩክሬን ቀልጢፍና ንወፅእ ኣለና ዝበለ ነይሩ ቀዳማይ ከይግበር ነዊሕ ተዛሪቡ ንዓመታት ተዛሪቡ ምስ ተገበረ ድማ ክውዳእ ከም ዘለዎ ንነዊሕ ተዛሪቡ ክሰምዑ ይከኣሉን ምክንያቱ ዘርብሖም ስለ ዘይሰምዑ ዘለው ከምዚኣ ትሪእዋ ዘለኹም እዩ ናይ ዶናልድ ትራምፕ ደገፍቲ ነዚ ኩናት እዚ ብኸመይ ይገልፅዎ ኣለዉ እንተሰሚዕካ ኢራን ሓቃያ ክትዕወት ክትብል ከማን ዘገርም ኣይኮነን Iran, pray for the designs of the Jews to fail. That's all we could do. Iran is fighting for the whole world right now. And don't get me wrong, I'm not praying for more casualties. I want that to stop. I want the United States to be finished. But Iran right now is fighting for all of humanity. They really are. In a way, they're fighting for us. إذا حدا كابتن دقفتيو ሓደ ካብቶም ኣዝዮም ዓሌታውያን ኣንጻር ጸለምቲ ይኹን ኣንጻር ኤስያውያን ፍሉይ ዓሌታውያን ኣንጻር እስላም ድማ ፍሉይ ፅልእ ዘለዎ እዩ ናይ ኢራን ፍቅሪ ዘለዎ ኣይኮነን ካብቶም ሕሉፋት ጸላእቲ ካብቶም ማጋ ዝበሃሉ ምሽ ኣለዉ ካብኣቶም ሕልፍ ዝበለ ጸዓዱ ጥራዮም ሓያላት ካልኦት ኩሎም ክጓሓፍሎም ካብ ዝብል እዩ ዶናልድ ትራምፕ ኣመና ተስፋ ስለ ዘቑረፆ ፕሬይ ፎር ኢራን እዩ ዝብል ዘሎ ንኢራን ጸሎት ንግበረላ ክትዕወት ምክንያቱ ኢራን ተተሳዒራ ጠፊእና ማለት እዩ ዝብል ዘሎ ኣብዚ ስምዕዎ ንቀይሕ ባሕሪ ብፍላይ ብኸመይ That's what Israel wants. That's what Israel's playing for.
They want that power over our government. They want that power over the Gulf. They want that power over all the trade, all the commerce, all the supply chains, everything that goes through the Middle East. They want all of it. And never forget, they are a nuclear-armed intelligence superpower with a fifth column in the United States, Europe, right over the Strait, over the Red Sea. That's what Israel wants. It means Israel controls the entire Middle East. And the power that Iran exercises over the Strait, over the Red Sea, that's what Israel wants. That's ስለዚህ እስራኤል እንድሕር ኣብዚ ኩናት እዚ ንኢራን ስዒራታት ዓዊታት ጠፊእና እዩ ዝብል ዘሎ ብምሉእ እቲ ሃገራት እቲ ጋልፍ ስቴት ዝበሃል እቲ ናይ ጋልፍ ሃገራት ኣብ ትሕቲያ ክትከውን ቀይሕ ባሕሪ ድማ ኣብ ትሕቲያ ክኸውን ብኻልእ ዘራርባ ሓያል ስለያ ሓያል ወታደራዊ ዓቕሚ ከምኡ ድማ ፈፂምካ ክትገልፆ ዘይትኽእል ፖለቲካዊ ጭዋዳ ዘለዎ ብድሕሪ መጋረጃ ንኤውሮጳ ምሉእ ክዝውር ዝኽእል ንኣሜሪካ ምሉእ ክዝውር ዝኽእል ናይ ዓለምና ዝሓያለ ሃገር ክኸውን ዝኽእል እዩ ኢሉ ምክንያቱ ዓበ ሃገር ስለ ዘለካ ወይ ዓበ ቁጠባ ስለ ዘለካ ጥራይ ዘይኮነስ ብድሕሪ መጋረጃ ክዝውር ዝኽእል ዓቕሚ እንተለካ ኮይኑ ከም ናይ እስራኤል ናይ ዓለምና ሓያል ክትከውን ትኽእል ኢኻ ስለዚ ሱፐር ፓወር ንክኸውን ተበጊሱ ዘሎ እዩ ኢራን ትደይ ስዕራቶ ድማ ፊት ንፊት ክገጥሞ ዝኽእል ሓይሊ እውን የለን ኣሜሪካ ኦልሬዲ ተታሒዙ ተማሪኹ ዘሎ ስለ ዝኾነ ክገጥሞ ይክእል ኢና በለ ይዛረብ ዘሎ ስለዚ ሰብ ንኢራን ዝድግፍ ዘሎ ብኩሉ ምክንያታት ተበጊሱ እዩ ናብ ሃገራት ዓረብ ንመለስ what is going on ምስ ሃገራት ዓረብ እንታይ ዘጋጥመን ዘሎ ብፍላይ እቲ ናይ እስራኤል ዝበሃል ከዓ እቲ ተጸላእነት እውን ካብ ዜሮ ዝበፀ ኣይኮነን ለንቀነኻ ስምዕዎም ኣብዚ እንታይ ገይሮም ኣለዉ Stories about Jerusalem, and it centers on one of Christianity's holiest days, Palm Sunday. This year, something unprecedented happened on the day. Israel stopped a top Catholic leader from entering a holy site. He's Cardinal Pierre Battista Pizzaballa. He is the Latin Patriarch of Jerusalem, who was heading to the Church of the Holy Sepulchre. This is the site where Christians believe Jesus Christ was crucified and resurrected. The top cardinal was planning a small private prayer there, but he was not allowed to enter. Israel says this was due to security concerns. The country is currently at war with Iran, but the decision has triggered a massive global outcry. ከም ትሪእዎ ዘለኹም ሆሳዕና ንኽበዓል ኣብ እስራኤል ሓደ ልሙድ ኣብ ኢየሩሳሌም መቸም ኢየሩሳሌም ትፈልጥዎ ኢኹም ክርስቲያን ድሕሪ ኮንካ ላ እስላማይ ድሕሪ ኮንካ ካብቶም ኣይሁድ ንላዕሊ እውን ዝያዳ ኣብ ሃይማኖታትና ኢንተግሬትድ እዩ ንዓታቶም ኦፍ ኮርስ ግን ሆሳዕና ማለት ክርስቶስ ናብ ኢየሩሳሌም ኢየሱስ ክርስቶስ ናብ ኢየሩሳሌም ዝኣተወሉ ሆሳዕና እናበሉ ዝተቐበልዎ እዩ ስለዚ ነቲ ሆሳዕና ንኸየብዕሉ ከም ዝኸልከሎም እዩ ዝንገር ዘሎ እዚ ምኽልካል ድማ ሓደ ካብቲ ልሙድ ባህሊ ናይቶም ካቶሊካውያን ቤተክርስትያን ወላቶም ክርስቲያን ኣብቲ ዓዲ ዘሎ ልሙድ ባህሊ ናቶም እዩ ብሰንኪ ናይ ፀጥታ ኩነታት ኢሎም ነዚ ኸልኪሎሞም እዚ ድማ ከምቲ ተፀላእነት ናቶም ፀረ ሃይማኖትን ፀረ ክርስትናን ፀረ ኩሉን እዮም ዝብልዎም ሕጂ ድማ ካልእ ዝገደደ ሽግር ፈጢሩሎም ኣሎ and this is creating a big backlash ይበሃል ኣሎ ካብ ቫቲካን ካብ ብዙሓት መራሕቲ ኤውሮጳ ድማ ብዙሕ ተቃውሞ ገጢሞም ኣሎ እዚ ከዓ ሓንሳብ ንእስላም የሳቅዩ ፀኒሖም ንክርስቲያን የሳቅዩ ንኩሉ ሰብ ከሳቅዩ ድሕር ዘይብሉ ሃገር ምዃኖም እዩ ዝንገር ዘሎ ድሓርካስ ናይ እቶም ዘብዕልዎ ዘይፈርህዎ እስኻ እንታይ ደፍርህ ኣለካ History was quietly broken of Jesus Christ carrying palm branches. It begins the Holy Week, which is authorities say the old city cannot handle a large-scale emergency. The narrow lane synagogues. This happened is a very sacred day for the Christians, and because they were on the ground. Anyway, come through was ኣለኹም ኣብ ብዙሓት ሃገራት ከቢድ ዝኾነ ግብረ መልሲ ይባ ኣለዋ ኢራን እስራኤል ተፀላእነት ናቶም ናይ መወዳእታ ይበፅሑ ዘሎ ከም ዝብልዎ ዘሎ ንፀጥታ ኢሎም ኣይኮኑን ጀስታ ሓይሊ ከም ዘለዎም ንኸርእዩ ኢሎም ከም ዝገበርዎ ዝንገር ኣይኮን I can give you other evidences ብዙሕ ቪድዮታት ኣለኒ ናብቲ ካልእ ከይኮልፈኒ ስለ ዝፈርህ ዘሎ እምበር ኣብዚ እውን ነይረኒ ስለምንታይ ንብዙሕ ሰብ ጫውጫውታ ፈጢሩ ከም ዘሎ እዚ ናይ this has nothing to do with security. Transition to talk about what unfolded in Jerusalem and this international religious crisis. And we brought you in as a Catholic to explain. And he was blocked from doing that. You know, they expressed their outrage. We got a Huckabee statement, etc. So first, if we could just start there. The Israelis have now sort of like backed down, apologized, etc. I'll get to that in a moment. But if you could just explain why this was such a significant thing. بزخانة انتاي كنغركم يدلي حدا عبي صقم اغاطيمو خم زلو تنتنياهو زبال اداناتو حيلناتو ابلعلو كله كم زخونن كم تري وزلوم نتنياهو ترايكا يكونت منغستناتو ونتي اخرار منغست سلو زخونه نسوس غبروي ديس ابعدو كم دليتو كنبلنا خلينا تقاند زغد سلو امريكا افكال علاماتو غبرو زلايو let's start with this one في لا هاغرات عرب زغبر زلو نزيا خالص معايا اسكي
Majority of the cost of the war, Kuwait, Saudi Arabia, the UAE. Who's paying for the cost of this war? Will those Arab countries step up to do just that? Well, I think it's something the president would be quite interested in calling them to do. I won't get ahead of him on that, but certainly it's an idea that I know that he has and something that I think you'll hear more from him on. And then secondly, እንታይ ልዩ ዝሓታ ዘሎ እዚኣ ድማ እታ ትመፅእ ዘላ ዘረባ ጉድ ናይ ዓረብያ እዚኣ ኣብቲ ዝሓለፈ ጋልፍ ወር ዝበሃል ዝነበረ ናይ ናይ 1990 ይመስለኒ ኣብኡ እቲ ዋጋ ሃገራት ዓረብየን ከፍ ኢለን ማለት ኣብኡ ዘለዋተን ጋልፍ ስቴትስን ከፍ ኢለን ነይረን ነዚ ሕጂ ዝኸውን ዘሎ ኩናት ክኸፍላ ድየን ነቲ ዋጋ ወፂኡ ዘሎ ገንዘብ ክኸፍሎ ይኽእሉ ድዮም ምስ በሎ ያ ዶናልድ ትራምፕ ቀዲመ ይብላ ኣለኹ ግን ሓሲቡሉ ከም ዘሎ ርግፀኛ እየ ምክንያቱ ዶናልድ ትራምፕ ርግፅ ዓረብ ክኸፍልዎ ከም ዝደልዩ ተደጋጋሚ ክዛረብ ቀኒ እዩ እቲ ዋጋ ክሳብ ሕጂ ንሪዮ ዘለና 35 ትሪልዮን በፂሑ ከም ዘሎ እዩ ዝንገር ዘሎ and it's counting ኣብ 30 መዓልቲ ጥራይ 35 ትሪልዮን እዚ እቲ ንዓና ዝንገር እዩ መብዛሕትኦም ከም ዝብልዎ 60-70 ሚታዊት ናይቲ ሓቀኛ ዋጋ ይክኸውን ዝኽእል እምበር ሓቀኛ ዋጋ ካብዚ ኣዝዩ ዝዓቢ ምዃኑ እዮም ዝነግሩ ስለዚ እንታይ ማለት እዩ ነዚ ገንዘብ እዚ ሃገራት ዓረብ ክኸፍሎ ይኽእላ ድየን ዝብል ሓንቲ ኣብዚኣ ሓንቲ ነገር ከቕርበልኩም እየ ምክንያቱ ሃገራት ዓረብ this thing is going to come to them again በዚ መንገዲ ገይሩኻ ክድክሮም ምዃኑ ዶናልድ ትራምፕ ምግንዛብ ከድልዩ ካብ ግዜ ናብ ግዜ መገረም ነገር ስለንርኢ ዘለና እስከ ንስማዓዮ what is happening here Institute. Good to have you with us on Al Jazeera, Zaidun. So Rubio's told Al Jazeera there that the US will continue to support its allies in the region. But at the same time, the White House has suggested that President Trump will ask Arab countries to cover the cost of the war against Iran, which is estimated to be in the billions. How likely are these countries that have been under attack to respond to this request by President Trump if he was to make it? Well, it's up to these countries officially to make a response accordingly. But if we were to analyze Trump's objective or willingness and at this stage to request this from the GCC states, this would have made sense if it was those GCC states that advocated for this war to happen. But they actually advocated for the war not to happen in the lead up to the war. They continue to call for diplomacy and de-escalation. The country that seems to be worthy to take and handle the costs would be Israel. The Israeli government, the Netanyahu's administration, is the party and the agency that has convinced and pushed the United እንታይ ስከይብል ኣሎ እቲ ዝመልስ ዘሎ መጀመርያ እቲ ዶናልድ ትራምፕ ሃገራት ዓረብ ንክኸፍሎ ኢሉ ዝሓስቦ ዘሎ ሓድሽ ነገር ወይ ፍሉይ ነገር ኣይኮነን ክገብሮ ዝኽእል ክሓስቦ ዝኽእል እዩ ሃገራት ዓረብ ድማ ንናተን ረብሓ ንናተን ፀጥታ ንናተን ድሕነት ተዝኸውን ነይሩ እውን ምናልባት ክትዛረበሉ ትኽእል ኢኻ ኣብዚ ጉዳይ እዚ ግን ብግምጣሊ እዩ ዝብል ዘሎ እዚ ኩናት እዚ ንኸየጋጥም እየን ዝልምና ነይረን ኢሉ ኩናት ኣይትጀምር ኢለን ይልምንዎ ነይረን ኩናት ንኢራን ጥራይ ኣይኮነን ነቲ ዞባ ዓበ ሓደጋ ክፈጥረሉ ዕንወት ክፈጥረሉ ምዃኑ ደጋጊሞም ይነግርዎ ነይሮም እዮም ስለዚ እዚ ኩናት እዚ ኣጋጢሙ ዘሎ ብድሌት ናይዘን ሃገራት ዓረብ ዘይኮነስ ኣንጻር ድሌት ናይዘን ዓረብ እዩ ተጋጢሙ ዘሎ እቲ ኩናት ምስ ጀመረ ድማ ብግምጣሉ እንታይ ይብላ ኣሎ እዚ ኩናት ንኽጅምር ንጉሆ ምሸትን ዝልምኖ ዝነበረ ሓደ ሓይሊ ነይሩ ኢሉ እሱ ድማ ኢራን ይበሃል እስራኤል ይበሃል ነተንያሁ ይበሃል ስለዚ ነዚ ኩናት እዚ ክኸፍለካ ትደልዮ እንተለካ እስራኤል ይከፍለካ ዘሎ ይብሎ እስራኤል ነዚ ኩናት ዝደልዮ ነይሩ እስራኤል ድማ ረቢሕሉ ዝብል ዘሎ ስለዚ እስራኤል ስለ ዝደልዮ ዝነበረ እስራኤል ክኸፍሎ ክኽእል ኣሎ ሃገራት ዓረብ ዳ ሃገራት ኸሊጅ ዳ እሞ ከብሕሱ ምንየን ተገሪፈን ዘለዋ በዓል ራስ ለፋን ትሪእዎ ዘለኹም ናይ ቀጠር ዓብ ክፋል ዕንወት ይወሪድዎ ኢማራት ዝወርዳ ዘሎ ዕንወት ፅንሒልና ናብኡ ገፅና ኢና ብዙሕ ዕንወት እዩ ዝወርዳ ዘሎ ስለዚ ከምዚ ዓይነት ክሳራን ዕንወትን ዝወርዶም ዘሎ ሃገራት ከመይ ጌርካ ኢኻ ዕዳ ክፈለኒ ትብሎም of course ገለ ነገር ከም ዝኸፍላ እኳ ፍሉጥ እዩ ገለ ነገር ክፈሉ ክብሎም ከም ዝኾነ ወይ እውን ገለ ኢንቨስትመንት ክገብር ኢና ዝበልዎ ባፍንጫ ገለ ነገር ዝኸግብሮም እዩ ስቕ ኢሉ ክወፅኦም ከም ዘይኮነ ርዱእ ኮይኑላ ኣብዚ እዋን እዚ ምክንያቱ he is such a bully እዞም ሃገራት ዓረብ ድማ ፋብሪካ ናይ ገንዘቡ ገይሩ ዝወሰዶም እዩ ስለዚ this is going to be ሓደ ካብቲ ነዚ ናይ ማእከላይ ምብራቕ ኩነታት ክቕይር ዝኽእል ኩነታት እንተሎስ እዩ ወላ እውን እዚ ክሳብ ሕጂ ወሪዱ ዘሎ ዕንወት ቁጠባ ናይ ዓለም ብፍላይ ኣብ ኤሮፓ እንተለኻ ወላ እውን ኣሜሪካ እንተለኻ ኣሜሪካ ሎሚ ናይ ነዳዲ ዋጋ ኣብቲ ዝለዓለ ደረጃ ይደይቡ ዘሎ ስለዚ ፒፕል ኣር ዳርጋ ኣብዚ እውን ከረየኩም ክእል ንኤርትራውን ብቐጥታ ዝትንክፍ ጉዳይ ስለ ዝኾነ I'm going to show you እቲ ናይ ነዳዲ ጉዳይ ተፈጢሩ ዘሎ ብግምጣሉ እቲ ነገራት ዓረብ ድማ ዋጋ ዝኸፍላሉ ዘለዋ ማለት እዩ Recently, you filled up your car, gone to a petrol station. You probably noticed a couple of things. First of all, obviously, petrol prices have gone up an awful lot. But secondly, you probably noticed there's this kind of disparity between petrol prices, unleaded prices, gasoline prices, whatever you call them, and diesel prices. And you're not imagining it, okay? So this is showing you petrol prices going back the last few years. You can see that was the peak when Russia invaded Ukraine back in 2022. And they are certainly up. They are certainly up. But now compare
ሕጂቲ ዋጋ ናይ ነዳዲ ወሲኹ ከም ዘሎ ኢና ንሪኦ ዘለና ግን ኩሎም ዓይነት ነዳዲ ድማ ኣይኮነ ብፍላይ ዲዘል ዝበሃል ናይ ብሓቂ ኣዝዩ ዋጉ ወሲኹ ዘሎ እዩ ከም ንሪኦ ዘለና እሱ ድማ እቲ ንተራ ሰብ ዝያዳ ከጥቅዕ ዝኽእል ንሪኦ ዘለና ኢና ስለዚ ወላ እውን እቲ ናይ ጋዝ ቀረብ እውን እንተኾነ ከቢድ ዝኾነ ሓደጋ ይወዲቕዎ ዘሎ ካብዚ ዘሎ ሽግር ወፃኢ ግን ወላ እቲ ሽግር ተተወደኸ ብኸመይ ክፀልወና ይስከስሙ The world is one big factory, then right now one of its biggest and most important conveyor belts is out of commission. We know it carries oil and gas and lots of other things that fuel our machines, and that after just a month of living without it, the global economy is in serious trouble. And so something will need to be done. What we don't know is how on earth it's going to be reopened. Recently published accounts indicating that Iran was charging up to $2 million per vessel to grant it safe passage through the Strait of Hormuz. What is it actually going to take to unchoke the Strait of Hormuz? It would be impossible to كم تريو زلهم اتي وشمتنا حرموز حجي ايران تعويتا تتبلون تلا ناينا دادو قداي نكو طبعا عالم كسع كندي سلواك فترة لمخانية مزارب زلو so this is going to be very very interesting مغنياتو look كم دليت كاخت زارب تخلي غازي وشمت حرموز دونالد ترامب خفتو سلازيكل كهدمي إلو انتلو خينو انتاي مالتيو ايران دليت تاخد قبرة تخليها كاب امريكان لا على حيلو ني ايران كقدفا زخل كمنت لا زخل يلن حجنتاك بلي سب ويون قمتات نبزحات تشاينا خد امم سبح حزوم يعني تشاينا كفل وايكون ولا وين تشاينا ايران كتتاتو نتغل لجر كاب كلهم نلعل كتقبلوا تغل حجر انتلا تشاينا سلمتاي ايران حيال كتكون تدليا ولا كتت حنا انت زي قالت ايران حيال كتكون تدليا للو كله ايران جنشل وديقات الله خمسه الله تشاينا صبغ يرا تفلد امريكا اصواراتها بتحدي اب عالم كره مدبراتا نكهرم تكنولوجي ناتا نخجالت لعلو كل دما وتهدراون قطبا عقبناتا بعد درجه كدرعم ايران غيرا ايران كن عبق واغا كفيلاتلو زو كينات انت توديو ابداغ مهنصت ناي ايران قداماي زليلو كات زخل تشاينا مخانو تفلط لكم they're going to do massive construction work نتي ايران نداغ مهنصت ناتو تشاينا درو عبي انفستمنت نيرو إيران تعويتان توصي عبز قدايسي تشاينا نازل لكات سلازي نتشاينا تزبلت اسراح تسريح له لكن بالخل نكارو تغرات على منكم امريكا حدا عبي سمبراتيا تقبيلا زلا على دونالد ترامب اجون وديو كنبلاي نخلينا مصيوم غسغيسوم ناتو كينات كملسو خم زغلو بغنزاب كدلي بتخوين بتي اتنا ايران اغباب سريحو درو ني نتي كبابي ستلت عبيل ولو هاغرات دما ابزي وانزيج إيران انتهي تبلوم يفلطون يوم بناي إيران من قدرك خدو خمس غلو كالي مريج كم زي اللي يمزري زلو ناو عندها كوروناتنا كم وترو نابتي أب كبابينا زلو هجرات انديو بزون نتكوينات جدا نابهم كتوه من يمزدلي زلو حنت فيديو نيراتني ترغيبة يا نتوم عرب كسكندي نابتو كوينات يتيوم كرم مسوم حاسب أمام كم زلو انت وتيوم جن نخوصوا كبيت فتنا يصبيهم كم زلو انا زي كريكم دليز انا سوري Ukraine. While the country is still fighting a war with Russia, it has found its way into the conflict in West Asia. Kyiv has signed a flurry of defense deals. These are with Gulf countries such as Saudi Arabia, Qatar and the UAE. The focus is on countering Iranian drone and missile attacks. انتي نري لنا مسيلكم ابزي هاجرات عرب كاب محير كاب امريكا تصفى مغرات ناتهم انت يودي قوه مالي زبال زلو ناب زلنسك خيدهم كلاتهم زلنسك دي اللي قبر له زلنسك اوف كورس نبعلها كبيت فتنا زلي كم تريوز لهم سعوديه امارات كما دما قطر سلستيوم مس يوكرين زلنسكن ناي درون انتي درون تكنولوجي كبوم وي مسو خينهم كما عبلو دي اللي قبر له سلامتاي قبر له ندعي لكم دما مجمريا زلنسكي نتي مانيفاكتشرينج اب عدم كو قبر لهم كم زغن انتي مالتي ناصنت كرخبولو زخلو نا امريكا تكنولوجي ترى حيسكا كم زي واص اكاريو مالو سلازي مزلنسكو خينم ناتوم دومستيك اندستري ناي مكل خالك هانصو سلازدليو يوكرين اب شجر سلازله دما نيوكرين دما دونالد ترامب كم تزدلي قاصر سلازي يله سلازي حجزو زله مالتيو نتحغواف تقيمم كاب يوكرين تكنولوجي نخوص ديم سفتن زله ازي نفسو زقاله ناي تسفا قرصت كعزي معناتو امريكا مشارخ تخاندر وينا عتم زي درجه وديقا كاب كالوت نعشت حيلتات كم بعد زلنسك زعمسو يوكرين كتلمنا مايك الكان بليونات امريكا تغفل تقينكا نا ايران صقم كونه كاي مخالن جن اكوننت ايران ازيحه كبادن برتعتن هاجر كوينا سلازي صنحت نا ايران متقعت دما نزن هاجرات عرب
ናይ ብሓቂ ጉዶም ከም ዝቕልዓን ከቢድ ፈተና ከም ዘጋጥሞም ስለዚ ገበረ እንታይ ገብሩ እዮም ናይ ነቲ ምክልኻል ናይ ናቶም በዚ ናይ ዩክሬን ቴክኖሎጂ ተጠቒሞም ንቁጠብኦም ንከድሕኑ ክፍትኑ ምዃኖም እዩ ዝነገር ዘሎ ስለዚ ናይ ብሓቂ ንሪኦ ዘለና መድረኽ ታሪኻዊ ፍጻሜታት ሓደ ድሕሪ ሓደ ተሰሪዑ ኢና ንርኢ ዘለና ሓደ ድሕሪ ሓደ ተሰሪዑ ታሪኻዊ ፍጻሜ ይፍጸም ከም ዘሎ ኢና ንርኢ ዘለና ዘለንስኪ ንባዕሉ ሽግራት ስለ ዘለዎ ካብቲ ኩነታት እንታይ ይደሊ እንታይ ረብሓ ክወስድ ይኽእል እንታይ ክጠቕመ ይኽእል ንሱ ንባዕሉ ናቱ ካልኩሌሽንስ ኣለዎ ስቕ ኢሉ ይኮን ሕራይ ክብሎም በት at the end of the day እንካን ሃባን ስለ ዝኾነ ንግዲ ንሱ ገቢዩ ሳቶም ክቦዮም ዘርብሖም ተኮይኑ ድማ ብሓደ ክኸዱ እዮም ብሓፈሻ እንታይ ንርኢ ኣለና ንሕና መሲልኩም ኣሜሪካ ነቶም መሻርክታ ንመሓዙታ ዘይኮነስ ነቶም ቢልዮንስ ዝኸፍልዋ ዝነበሩ ሃገራት ዓረብ ከተጥሕኖም ኣይከኣለትን ጥራይ ደይኮነ ንነብሳ እውን ረብሓታታ ክትሕሉ ይከኣለትን ረብሓ ክትሕሉ ይከኣለትን እዚያ ንስማዕያ እስከ thinks that we have a technological upper hand and that like Marines are somehow tougher than the Persian Revolutionary Guards. I think that they're really crazy. The Persian Revolutionary Guards, they've evolved it to the same point in a different way, are going to fight with the fervor of the Japanese fighting for the code of Bushido. Yes. You know, when they said, oh, on Iwo Jima, only 30 Japanese surrendered. Partly, a lot of them, if they tried to surrender, the Marines weren't going to take a prisoner. But I mean, seriously, they would like lay on a hand grenade. Yeah. To roll. እንታይ እዩ ዝብል ዘሎ መሲልኩም ምናልባት ከም ኤርትራዊ ምሳና እውን ብቐረባ ትሰማማዕ ዘረባ ትመስል ኢና ንሰምዕ ዘለና ምናልባት ሓይሊ ስለ ዘለካ ቴክኖሎጂ ስለ ዘለካ ፀብለልትነት ስለ ዘለካ ኣብ ልዕሊ ኢራን ዓቕሚ ዘለና ሰራዊት ናትና ወታደራት ናትና ኣብኡ ከይዶም ገለ ነገር ክገብሩ ዝኽእሉ ወይ ፍሉይ ሓይሊ ከርእዩ ዝኽእሉ ዝመስለካ እንተሎ ትጋገለካ ይብላ ኣሎ ኢራናውያን ሰራዊት ናቶም በቲ ትገብረሉ ዘለካ ዕንወት መራሕቲ ናቶምን ሃይማኖታዊ መራሕቲ ናቶምን ፖለቲካዊ መራሕቲ ናቶምን ቀቲልካ ኣለዎም ስለ ዘለካ ብከቢድ ደረጃ ተዳልዮም ዘለዉ እዮም ክፀንሑኻ ስለዚ ሰራዊት ናትካ ሰዲድካ ወታደራዊ ዓቕሚ ናትካ ሰዲድካ ብገንዘብ ዝኽፈሉ ወታደራት ሰዲድካ ነቶም ብዕላማ ዝቃለሱ ኣብ ዓዶም ንዘለዉ ከስዕሮም ኢልካ ምሕሳብካ ጥራይሲ ክሳዕ ክንደይ ጌጋን ውድቀትን ምዃኑ እዩ ዝነግር ዘሎ እዚ ድማ እንታይ ዘርእየካ ዶናልድ ትራምፕ ንነዊሕ እዋን ግደፍ ይብልዎ ነይሮም ኣነ ድማ ሰራዊት ክሰድድ እየ ውሽጢ ኣትየ ክዋጋየ እናበለ ይፍክርን ይፍትንን ነይሩ እዩ ሕጂ ግን ኣብ ምንታይ ዝብል መደምደምታ ወዲቑ እዮም ዝብሉ ዘለዉ ዝገበርካ እንተገበርካ ክስዕሮም ኣይትኽእልን ኢኻ ዝገበርካ እንተገበርካ ክስዕሮም ኣይትኽእልን ኢኻ ስለዚ ኣብ ልዕሊ ድማ ከም ትሪእዎ ዘለዎም ቁጥዐ ኢኻ ኣለዎ እተን ሃገራት ዓረብ ይኹኑ ወላቶም ኣሜሪካ ከምቲ ዝድለ ስለዘ ኤሮፓ ኔቶ ማለት እዩ ከምቲ ዝድለ ኣብ ጎንዲ ኮይኖም ክሕግዝዎ ስለዘይከኣሉ ብቁጥዐ ዝተላዓለ እንታይ ዝብል ዘሎ ስለዚ ኣነ በዓልኩም ትፈልጡ ተደሊኹም ነቲ ኣብ ወሽመጥ ሓርሙዝ ክትከፍትዎ ፈትኑ እንተዘይደሊኹም ድማ በዓልኩም ትፈልጡ ኣነ ካብኣ ክወፅእ በቲ ሓደ ክትሪኦ ከለካ በለፅ እዩ ነዳዲ ናትና ግዙ ዓረብ ኩላቶም ተዓፅዩ እንተሎት ወሽመጥ ሓርሙዝ ኢራን ተዓፅያቶ ርግጥ ተብሎ ካባና ክትገፁ ትኽእሉ ኢኹም ኖ ንሕና እስክንደሊና እንድሕር ኢልኩም ከድኩም በዓልኩም ክፈትዎ እዩ ዝብል ዘሎ ሓንቲ ነገር ግን ኣብዚያ ረሲዕልኩም ኣሎ ምስ ኢራን ከድኩም ተዘራሪብኩም ክትፈትሕዎ ትኽእሉ ኢኹም ኣይበለን ኣሎ ሃገራት ናይ ግድን ኣይኮን ንኣብነት ዓዲ እንግሊዝ ነዳዲ እንተደልያ ግድን ኣይኮነትን ምስ ኢራን ክትዋጋእ ክትከይድ ምስ ኢራን ክትዘራረብ እያ ንኢራን ድሌታታ ክትገብረላ እገዳ እንተለዋ ከተልዑለ እያ ደን ምሳ ድማ ክሰርሕ ክትፍትን እያ ሜቢ ገለ ክፋል ካሕሳውን ክትከፍል ትኽእል ትኾን ቻይና መፅያ ኦኬ እንታይ ትደሊ ኢሎምካ ገለ ክገብሩ እዮም ካልኦት ሃገራት መፅዮም ካብኡ ክደልዩ እንተኮይኖም ግድን ኣይኮነን መዳፍዕን ኣርበጅን ሒዞም መፅኦም ምስ ኢራን ክዋግኡ ንኢራን ዲል ገይሮም ኔጎሲዬሽን ገይሮም መዕለቢዮም ቀይሮም ንሱ ክሰርሑ ይኽእሉ ኮኑ ስለዚ ኢራን ኣብዚ ጉዳይ እዚ ዶናልድ ትራምፕ ተሳዒሩ ጥራይ እንተወፅኡ ኢሎም ቀዳማይ ሃገራት ዓረብ ብፍላይ እቲ ኢማራት ዝበሃል እቲ ዝዓበየ ዝኸስር ሃገር ይከውን ቢገስት ሉዘር ኣብዚ ኩሉ ኢማራት እዩ ዝበሃል ዘሎ ቢካዝ ክሳብ ዚያ ላስት ሚኒት ኣብ ኢማራት ብዙሕ ቦታታት ይድብድቡ ከም ዘለዉ ከርእየኩም ክልእ ኣይከንሸውዩ ከርእየኩም ናበልኩ ከማን ግዜ ተወዲኣትኒ ለሚሸውዩ ዲስ ወን ኣብዚ ጥራይ ትሪእዎ ዘሎም እዚ ትሪእዎ ዘለኹም ናይ ዱባይ ናይ ኩዌት መርከብ ድያ ገለ ኣብ ወሽመጥ ናይ ዱባይ ድዩ ዋላ ገለ ከም ዝተቃፀለት እዩ ዝንገር ዘሎ ስለዚ ኢማራት ሓደ ካብቲ ብብዝሒ ዝህረም ዘሎ ሃገር ምዃኑን ኣብ ተደጋጋሚ ዝህረም ዘሎ ኣብ ሻርጃ ከምኡ ከም ዝተሃረመ ናይ ምክልኻል ናቶም ድማ ኣብ ከባቢ ዱባይ እውን ከም ዝተሃረመ ስለዚ ኢራን ክሳብ ሕጂ ብፅዑቕ ትድብድቦ ዘላ ሃገር እንተሎ መን እዩ ኢማራት ዝበሃል ሃገር እዩ ሶ ኢማራት ኢዝ ስቲል ኣብቲ ታርጌት ኣሜሪካ ድማ ገዲፈየ ክወፅእ እንድሕሪ ኢሉ እንታይ ማለት እዩ እዚ ዝዓበየ ክሳራ
እቲ ዝዓበየ ኢንቨስትመንት ገይሩ ኣብ ኣሜሪካ ጥራይ ኢዱ ዝተሰደደ ክኸውን ከም ዝኽእል ኢና ንርኢ ዘለና ስለዚ ንሕና ነዚ ኩነታት ንሪኦ ዘለና ከም ኤርትራውያን ስለሆነ ብቦቱ ኩነታት ንዓና ብኸመይ ክፀልወና እዩ እንታይ ትርጉም ክህልዎ እዩ እዚ ኩናት እዚ ንቀርኒ ኣፍሪካ ፖለቲካ ብኸመይ ክፀልዎ እዩ ኔክስት ሙቭ ናተይና ብዩ ሌትስ ጎ Here are the latest updates from Somalia, and the political crisis is now turning into a real security standoff. In Baidoa, the government of Southwest State has imposed an emergency security lockdown, banning top military and intelligence officials from leaving the city. The order came after the federal government of Somalia summoned key regional commanders, including the local National Intelligence and Security Agency chief and the Somali National Army 60th Division commander, to Mogadishu. But Abdiaziz Hassan Mohammed Laftagareen says this is an attempt by President Hassan Sheikh to take control. ከምዚ ትሪእዎ ዘለኹም ሓደ ኣዝዩ ኣገዳሲ ምዕባለ ኣብ ቀርኒ ኣፍሪካ ኣጋጢሙ ኣሎ ኣዝዩ ኣገዳሲ እየ ዝብለኩም እሱ ድማ እንታይ እዩ ኢማራት ኣብ ዝኸደቶ ስዕረትን ውርደትን ይገጥማ ከም ዘሎ ብተደጋጋሚ ክንዛረብ ፀኒሕና ኢና ሕጂ ድማ ሓደ ካብቲ ንሳቱ ዝድግፎ ወይ እውን ብፍላይ ብልፅግና ዝድግፎ ስርዓት እዚ ናይ ስቴት ናይ ሶማልያ ትሪእዎ ደለዎም ኣብ ደቡብ ናታ ባይዶዋ ድዩ ገለ ዝበሃል ስቴት ይመስለኒ ናቱ ኣመሓዳሪ ዝነበረ ካብ ቦቱ ሃዲሙ ከም ዝኸደ እዩ ዝንገር ዘሎ ምስ መንግስቲ ሱዳን ምስ ፌደራል መንግስቲ ናይ ሱዳን ክዋጋእ ኣብ ዝፈተነሉ ወይ እውን ነቲ ፌደራል መንግስቲ ክፃበኣሉ ኣብ ዝፈተነ እዚ ማለት ድማ ኣብ ሰሜን ሶማሊላንድ ገለ ነገር ክገብሩ ብልፅግና ብተደጋጋሚ ፍሉይ ልኡኽ ናቱ ናብ ሶማሊላንድ እናኸደ ምስቲ ፕሬዚደንት ናይቲ ክልል ይራኸብ ከም ዘሎን ኣፍልጦ ነቲ እስራኤል ዝሓበቶ ደጊሙ ገለ ነገር ክገብር ኣብ ዝፍትነሉ ዘሎ ዝበሃለሉ ዝውረየሉ ዘሎ ግዜ በዚ ደቡብ ገለ ግንባር ክትከፍት ክትክእል ኣለካ መንታ ነቲ ማእከላዊ መንግስቲ ኣብ ጭንቀት ክትእትዎ ከምኡ ዝመስል ድራማ ተሰሪሑ ነይሩ እንተኾነ ፌደራል መንግስቲ ብቱርክን ግብፅን ዝድገፍ ማለት እዩ ነዚ ሓይሊ እዚ ሃሪሙ ካብቲ ዓዲ ከም ዝሃድም ገይርዎ ኣሎ ብልፅግና ድማ the biggest loser እዩ ዝበሃል ምክንያቱ ኣብዚ ቦታ እዚ ዓብ ፅልዋ ዝነበሮ ብልፅግና እዩ ነይሩ look at this ጀዋር እንታይ ላውፅኡ ነይሩ መስለኩም ወላ ኣብ ሮይተርስ ወንድ ወፀይ ሮይተርስ ፖስት ገይርዎ ነይሩ ካብኡ እዮም ኣምፅዎ እንታይ ይብላ ኣሎ and then there is the other side of the coin ብምዕራብ ናይ ኢትዮጵያ ብቤንሻንጉል ናብ ሱዳን ብምትትታው ድራማ ክገብር ፀኒሑ ንሰሜን ምስ ኤርትራ ክዋጋ ፀኒሑ ብምብራቃዊ ክፋል ወይ እውን ብደቡባዊ ምብራቅ ክትብሎ ትኽእል ኢኻ እንታይ ኣጋጢሙ ለብላ ኣሎ ዓብዱልዓዚዝ ላፍትጋሪ ዝበሃል እቲ ናይ ሳውዝ ዌስተርን ጋቨርነር ኦፍ ሶማሊያ who was supported by the Ethiopian army ሰራዊት ናይ ኢትዮጵያ ዝድገፍ ዝነበረ ማለት እዩ was forced to resign after being defeated by the Egyptian and the Turkish federal forces of Hassan Sheikh ስለዚህ Laftgard arrived in Addis Ababa last week and was promised to persuade Abiy, but the Ethiopian army in the regional capital was unable to rescue him. ስለዚህ ከም ትሪእዎ ዘለኹም ንብልፅግናን ኣብን ኣሚኑ ዝኸደ ሰራዊት ሕማቕ ስዕረት ኣጋጢሞ ካብቲ ቦቱ ተጠሪዙ ከም ዝኸደ እዩ ዝንገር ዘሎ እንታይና ንርኢ ዘለና ዓብይ ፖለቲካዊ ስዕረትን ውጥቀትን ናይ ብልፅግና ኣብ ቀርኒ ኣፍሪቃ ኢና ንርኢ ዘለና ኣብ ሱዳን ዓብ ፅልዋ ነይርዎ ኣብ ሶማልያ ዓብ ፅልዋ ነይርዎ ኣብ ነፍሲ ወከፍ ዝነበሮ እናተሳዕረ ዝኸይድ ዘሎ ሰራዊት ኢና ንርኢ ዘለና እናተሳዕረ ፖለቲካዊ ሓይልን ፅልዋናቱን እናደኸመ እናሞተን ዝኸይድ ዘሎ ብልፅግና ኢና ንርኢ ዘለና ናይ ብሓቂ ናይ ሪጅን ዝነበሮም ፅልዋ ከምዛ ቁማር ሸቂጦም ቆልዮም ይበልዕዋ ከም ዘሎ ኢና ንርኢ ዘለና ቀፂሉ እንታይ ይብላ ኣሎ ናይ ሰራዊት ናይ ኢትዮጵያ ክመልሶ ኢሉ ፈቲኑ ግን ዓቕሚ ስለ ዘይብሉ ወላ ሓንቲ ክገብሮ ይካልን as a result it is expected that the strategic city of Baidoa ማለት እዩ will be out of Ethiopian military control after 20 years ድሕሪ 10 ዓመት እዛ ስትራቴጂካዊት ከተማ ባይዶዋ ትበሃል ካብ ቁፅፅር ናይ ሰራዊት ኢትዮጵያ ክትከውን እያ ድሕሪ 10 ዓመት failure after failure ውጥቀት ድሕሪ ውጥቀት and Ethiopian influence will be replaced by Egyptian Turkish ስለዚ ናይ ኢትዮጵያ ፅልዋ ድማ ካብዚ ቦታ ዝወፅዩ ናብ ቱርክን ግብፅን ከም ዝወድቕ እዩ ዝንገር ዘሎ the other Somali city Kali ናይ Somali city of Puntland which was under Ethiopian influence is also on the verge of collapse oh boy ኣብ ሰሜን ድማ እቲ ፑንትላንድ ዝበሃል ከተማ ማለት ወይ ስቴት ክትብሎ ትኽእል ኢኻ እታው ዘሎ መራሒ ምስ ኢማራትን ምስ ኢትዮጵያን ቀረባ ዝምድና ዝነበረ እዩ ንሱ እውን ንክወድቕ ንእሽተይ ተሪፍዎ ኣሎ the Emirates which had been taking care of Puntland by negotiating with Ethiopia was forced to remove its drone and reconnaissance station at the port of Bosaso and bring it to Ethiopia due to pressure from Saudi Arabia and severness of diplomatic relations. Ab Puntland ዝነበሮ ፅልዋ
بقصبت نخوجدلن كابو تسعريجون خواتن استجدده إمارات بسنك تغطنا سوماليا مستركون جبتن سعودية وكينو نبي إثيوبيا كم زق عزون إثيوبيا تون كم دبرو جيرو كم زلون نبتة أبت بوتات تزنا برودما كلتك بوتات أب سوماليا تي إمارات بال ثلاث بوتات كوز ريروا أبزون أبكد متكريكم غلي تاسلي دا صبو أبنو أبزيا أنت باريكم سناكو لسير بطسلي كنا تنقل كم تري ودلهم أب سمين ويكا أب سمين أو مبرق سمين سوماليا مالتي سومالي لاند أب كفال مس إماراتي تسرح and then Puntland زبال أب كفال ناتو مس إماراتي تسرح نيرو أب دبوب دما نزي كفال زي سلزي دارجانتنا مقعد الشو منقست بينو قريفو كله تقوصاصير وزن برا إماراتي أبتك قدام يتصفعيت نزيناي بونتلاندن سومالي لاندن كابون خواتس تقديد نيرو نجي ما كابز بونتلاند كابزناي ساوزرن ستيتس بالدما بحما سعراتي قلفالو سلوانا إثيوبيان إماراتن دما كاب جزينا بجزي ناو قلقلي خي كم زلويو جوار تصعف زلو زي دما كم إثيوبيا وخوين كوريا خلو عبك ساراي قات ما هم زلون so yesterday the federal government of Somalia sent a message to the governor of Puntland that the UAE and Ethiopia will not let you down. Upon that, the UAE and Ethiopia will not let you down, making it clear that Ethiopia's military and diplomatic role in Somalia is rapidly declining. بحافشة كم ريزة لنا كتحنو خاي كلوني من مالتها تتسلة تترجمتها كانت ترجم هي باز الله مثلا بحافشة بونتلاند دحرز ساوزرن ستيت دما كركب كم زغلينا نرزة لنا الزد دما دقيمو دقاقيمو ني بلتسقنا وش تعدك قواصر زي كالي أبدا جزنا برج الوا كحي لا يكلني زد ما نبي إرتراك خير يدو نابكله خير يدو دبل دلو حساوي فشول سرعات كم زخنينا نرجع لنا قبل اللي هذا ما تا نقوله علامات تجنق زلا أرسد ما توسيخنا لا it's just a perfect stormy blue perfect stormy getting موزر أنا بتقولنا هذا ريبورت حجد وزي زبلة زلوا مكريكم نعوجنا بايتاك الريامنتان مزكنا تعزل لنا زي بيز بعد دوس ريبورت لازم الكاس كسموه لكن هنا سلف እየተመለከትን እንገኛለን እኔ ግን ይሄን ሰልፍ ለማለት ይከብደኛል የዘንድሮ ነዳጅ ሆነብን አናዳጅ የሰልፉ መጨረሻ ግን ኢራን አደባባይ ሳይሆን አይቀርም ኧረ እንደዛ ሳይሆን አይቀርም እኔ ግን እንደ ሐሳብ ባሉበት ቦታ ሆነ ወረታች ቢቆፍሩ ነዳጅ ያገኛሉ ብዬ አስባለሁ ከይሰን አዎ በጣም ምን አይነት ማህበራዊ ህይወት ራሱ እኮ ይጀምራሉ ከሰልፉ ብዛት ምን እሱ ብቻ ማህበርን መስርተዋል እንጂ በጣም የዛሬ ኢትዮጵያውያን መሳኺን መሪርዎም ድራማ እዮም ዝገብሩ ዘለዉ እቲ ሪጋሲ ኣብ መወዳእታ ከይዱ ሲ ኣብ ኢራን ከይበፅሒ ይተርፍን እዮም ዝብሉ ዘለዉ ስለዚ እቲ ሪጋ ካብ ምሕር ምንዋሕ ዝኣክል ከይድካ ክትውድኦ ዘይትኽእል ሪጋ ኢሎሞ ሓደ ድማ እንታይ ኢሎም ጆክ ገይሮም ነይሮም ብሰንኪ ሪጋ ናይ ነዳዲ ሲ ኣዲስ ኣበባ ሓድሽ ድፋዕ ተፈጢሩላ ኣሎ ብመኻይን ኢሎም ነታ ከተማ ብምልእታሲ እቲ መኻይን ከቢብዋ ኣሎ ንማለቶም እንድዩ that means the situation is getting out of hand ይብልዎ ኣለዉ ኣብዚ هذا ريبورت كريكم يا كلتا نقرات كرينا سلمتاي زي بحالالو مجنان كم زي كنا نخرداكم I think it is better said تتغكل نزي لدوتو قليس ولو أقد داسي أدما أب كقبرو لابس دالو لزلو አሁን ናፍጥጦ እየመጣ ያለው ጦርነት ከፈነዳ ይሄ መንግስት የወራት እድሜም አይኖረውም ጦርነትን በፍጹም ሊቋቋም የማይችልበት ደረጃ ላይ ደርሷል አሁን ሄዶ ይሄ መንግስት ጦርነት መዋጋት የማይችልበት ደረጃ ላይ ደርሷል ተናጠል ፋኖን ማሸነፍ ያልቻለ ኦላን ማሸነፍ ያልቻለ አካል አሁን ባለው የኃይል አስተላለፍ ሊመጣ የሚችለው ጦርነት በምንም ተአምር ለወራት ሊቋቋም አይችልም ያገዛዝ እያለቀለት ነው አሁን አገሪቱ ውስጥ የተፈጠረው የኃይል አስተላለፍ በምንም ተአምር አሁን የመጣውን የኃይል አስተላለፍ በምንም ተአምር የመንግስት ሊቋቋም አይችልም ለወራትም ሊቋቋም አይችልም ወደ ኋላ ሊመለስ በማይችል መልኩ ሁሉንም ጸላት አድርጎ ልደቱ ቤላ ገይሪ ተስማዕ ዘለዋ ኣስማዓዮም ጥራይና ንብል በዚ ሕጂ ዘለዎ ኩነታት እዚ መንግስቲ እዚ ولا حنتي بفلاي كوينا أنت تجميرو مس عبا هجر كم يرترى دعم السلة قال أنت تجميرو نحن تورحون تطوق بالزخل عقمية بلوني بلالو زي ما على الدماء ولا حنتي كذا زار مغنياتي بالكنبزي بزح عميق تناون زلي كنا نبلالو تزر يوزلو سلغا هجرمكم تقدم زقبر زنبري ني سرعتنا نهي ودك كودو خلو زقبرو زنبرو عدما نعتاتيهم فيديوهات زقبرو زلو كميلات أنياتني عن دمسالكم زلو انتهينا مالتيو بلتسقنا نزا فتنا زيان تسقيروا maybe كقلت الخوني جن إذا حجقت ما تزال فتنا بخمي سقرا هون we don't know مغنياتو كلهم تم حيلتات بوجر الريوم ملو كساكن دي مهمين وخمزلون كما يجر كان زي سرعات زي أبزع حجي تخم تقولناتو بهزباو من العال هزباو من العال دما يعني دادر يجاب على فتير لو مالو ناي مكبر يجاب على فتير لو مالو ناي ترانسبورت يجاب على فتير لو مالو
ናይ ኩሉ መናብሮ ጭንቀት ስለ አጋጢሙ ዘሎ እቲ ህዝቢ አድማ ንክገብር ብኩሉ ነገር ዝተቀራረበሉ እዩ ዘሎ እንታይ እዩ ዘይግብሮ ዘሎ ይፈርስ ስለ ዘሎ ምክንያቱ ጫካ መንግስቲ እውን ስለ ዝኾነ ስጉምቲ ክወስድ ዘሎም ይኽእል እዩ ስለዚ እንታይ ኢና ንብል ዘለና ልደቱ ዝብሎ ዘሎ እዚ ጉዳይ እዚ ንእሽተይ ምብጋስ ጥራይ ዘድልዮ እምበር ዝተወደእ እዩ ንሸነ ክስዕር ዘይከኣለ ንፋኖ ክስዕር ዘይከኣለ ጥራይ ዘይኮነስ ብፋኖ ዝሰዓር ዘሎ ብሸነ ዝሰዓር ዘሎ ባይ ዘ ወይ ሸነ እናቀረበ እናኣተወ ይመፆ ከም ዘሎ እዩ ዝንገር ዘሎ እዚ ልደቱ ዝብሎ ዘሎ ደጊመ ክሪአኩም ኣብዚ እውን ሓደ ፀብፃብ ወፂኡ ኣሎ ኢፒኤ ዝበሃል ሓደ ፀብፃብ ዘውፅኦ ናይ ኣብዚ ቀረባ ዘውፅኦ ፀብፃብ ማለት እዩ ናይ 30 ወርሒ 3 ፀብፃብ ከም ዝብልዎ ዘሎ ነቲ ብልፅግና the government weakness and operational struggles ዝብልሎ ድኽመት ናይቲ መንግስቲ ኣብ ዝግምገመሉ ዘሎ እንታይ ይብልሎ the government is weak dying እቲ መንግስቲ እዚ ድኹም ጥራይ ዘይኮነስ ዝመውት ዘሎ እዩ unable to function or protect its interests against opposition forces ስለዚ እቲ መንግስቲ ካብ ድኹም ናብ ሙት ገፁ ክትረቆ ዝኸይድ ዘሎ እዩ ምክንያቱ ረብሓታቱ ኩነታቱ ፀጥታናቱ አንጻር ካልኦት ሃገራት ዘይኮነስ ኣብ ውሽጢ ዓዲ ዘለዉ ተፃባእቲ ሓይልታት ረብሓታቱ ክሕሉን ፀጥታናቱ ከውሕስን ዘይክእል ድኹም መንግስቲ ይብልዎ ኣሎ ካልእ the government's order for public institutions to place staff on mandatory leave and shifted to remote work due to fuel shortage serves as a practical example of the government's struggle to maintain normal operations in the capital ኣብ ካልእ ሃገር ገዲፍካ ኣብታ ኣላትን ዝብላ ኣዲስ አበባ እውን እንትኾነ ነቲ ዘለዎ ፀገም ክሰግር ከም ዘይክእል ዝኻ ሰራሕተኛታት ይኹኑ ካልኦት ኣብ ተፈላለየ ፐብሊክ ሴክተር ዝሰርሑ ዘለው ብሰንኪ ሕፅረት ናይ ነዳዲ ኪዱ ንገዛኹም ኢልዎም ኣሎ ገዛኹም ኮይንኩም ስርሑ ይብሎም ስለዚ ሕክምና እንድሕር ከይድካ ውሑድ ሰብ ፀንሐካ ተኮይኑ ኣብ ካልእ መንግስታዊ ስራሕ ከይድካ ሰብ ዘይ ሰራሕተኛ እንተዘየለ እንታይ ይገብር እዩ መሊሱ እቲ ነገር ምረት ክኸድድ እዩ ሽግር ክገድድ እዩ እቲ ኣብቲ መንግስቲ ዘሎ እምነት እናጎደለ ክኸይድ እዩ ንስጉምቲ ክንወስድ ኣለና ዝብል መንፈስ ድማ ክዓቢ እዩ the national dialogue Kubudama ናይ ሃገር dialogue ዝብልዎ the relocation of the national dialogue commission from Tigray to Addis Ababa because of the unfavorable conditions ናይ ትግራይ ጉዳይ ድማ ከም ትሪእዎ ዘለኹም ናይ ትግራይ ጉዳይ ነቲ ናሽናል ዲያሎግ ወይ ናይ ዝርርብ ዝብልዎ ዝነበሩ ካብ ኣዲስ አበባ ካብ ትግራይ ወሲዶም ናብ ኣዲስ አበባ ገይሮም ምስታብ ኣዲስ አበባ ዘሎ አጀንዳታት ክገብርዎም ፍታኖም እውን ተስፋ ዘይብሉ ምዃኑ እዮም ዝነግሩ ዘለዉ ካልእ loss of regional control and legitimacy the Prosperity Party is losing its grip on the country and is no longer viable leader for the various ethnic and regional groups. ብልጽግና ነቲ ሃገር ይቆፃፀራ ስለዘየለ ናይቲ ሃገር ኣመሓደሪ ክትብሎ ኣይትኽእልኒ ኢኻ ምክንያቱ ብዙሓት ህዝብታትን ክልላትን ካብ ቁፅፅሩ ወፃኢ ስለ ዘለዉ ይብላ ኣሎ has not fielded any candidates for parliamentary or regional seats in Tigray for the upcoming election suggests a significant retreat or a lack of political infrastructure in the region. ብልጽግና ከም ፓርቲ ኣባላት ናቱ ወይ እውን ደገፍቲ ናቱ ኣብ ትግራይ ከቅርብ ዘይምኻሉ ወይ እውን ከዳሉ ዘይምኻሉ ክንዲ ምንታይ ዓቕሚ ከም ዘይብሉ ኣብ ትግራይ ዝኾነ ይኹን ክገብር ዘይክል ዓቕሚ ከም ዘይብሉ ዘርኢ እዩ ዝኻ ሃገር መራሕ ኣለኹ ዝብል መንግስትን ፓርትን ኣብ ትግራይ ነዚ ክገብር ኣብ ማይ ከበዶን እዮም ዝብሉ ዘሎ ስለዚ it's just rising tensions and conflicts ከምኡ ድማ እቲ ዕግርግር ባእሲ ኣብ ኩሉ ቦታ ዘጋጥም ዘለዎ ነቲ መንግስቲ መመሊሱ እናዳኸመ ይኸይድ ከም ዘሎ እዮም ዝነግሩ ዘለዉ international context demand international community and the diaspora to recognize that the government is a failing entity and stop supporting it ፃውዒት ነቲ ኣብ ትግል ዘሎ ሰብ ድማ ኣብ ልዕሊ ነዚ መንግስቲ ዘለዎም ደገፍ ንከቋርፁ ፃውዒት ይገብሩ ኣለዉ ስለዚ ማህሚኑ ዘሎ መንግስቲ መዓልቲ ሞቱ ዝፅበ ዘሎ መንግስቲ እዮም ዝብልዎ ዘለዉ እዚ ከምዚ ኢሉ ከሎ እንታይ ክብል ኢኻ ትፅበዮ ነቲ ብልፅግና ወይ ብዛዕባ እንታይ ክዛረብ ምተፀበኻዮ ብዛዕባ ውሽጣዊ ኩነታቱ ብዛዕባ ዘሎ ፀገማት ክዛረብ ኢኻ ትፅበዮ ኖ አጀንዳታት ናቶም ኣብ ልዕሊ ዓቕሞም ዝኾነ ኣርስቲ እዩ ዘሎ አጋር ነገር ግን ሁሌም ቢሆን አጋርነቶች ከብሔራዊ ጥቅም አንጻር ነው እንጂ ከወዳጅነት አንጻር አይደለም። ከብሔራዊ ጥቅም አንጻር አሁን ዋነኛ የብሔራዊ ጥቅሙ ጉዳይ የሚፈተንበትና የሚታይበት ነጥብ እየመጣ ነው፣ ወደ ቀይ ባህር እየመጣ ነው እና ኢትዮጵያ ቀደም ብዬ እንዳልኳችሁ አቋሟ ከማን ጋር ነው ተብሎ ከተገለጸ ሊገለጽ የሚችለው ከነ እስራኤል ጋር ነው ተብሎ ሊገለጽ የሚችለው ከነ ዩናይትድ አረብ ኤሚሬት ጋር ነው ተብሎ ሊገለጽ የሚችለው። ስለዚህ ሀውቲን በተመለከተ የሚኖራት አቋምም ከዚሁ እንደሚቀዳ ታሳቢ ሊደረግ ይገባል። ሀውቲን በተመለከተ እነ ሳውዲ አረቢያም አሉ። እነ ሳውዲ አረቢያም የሀውቲ ተቃዋሚ ናቸው። እነ ቱርክም ጭምር ያው ቱርክ ነገሩን ክሪቲካል ነው የምታየው። ከዚህ ቀደም እርስ በርስ ጦርነት ውስጥ ነበሩ። እንታይም ዝብሉ ዘለዉ እዞም ተስፋ ዘይቆርፁ ህዝቢ ማለት እዩ ብልፅግና ማለት እዩ እቶም ካድረታት ናቱ እዚ ሕጂ ተፈጢሩ ዘሎ ናይ ኣብ ከባቢ ቀይሕ ባሕሪ ተፈጢሩ ዘሎ ፀገም ናይ ሑቲ ሕጂ ድማ ናብቲ ኩናት ኣትይዎ ዘሎ ንዓና ከም ዕድል ክንጥቀመሉ ንኽእል ኣለና ነዚ ከም ሓደ ፍሉይ ኦፖርቹኒቲ ተጠቂምና
ክንረብሓሉ ዘለና ኢና ምክንያቱ እዚ ሑቲ ጀሚርዎ ዘሎ መጥቃዕቲ ንብዙሓት ሃገራት ክትንክፍ ስለ ዝኽእል ኣብዚ ጉዳይ እዚ ሑቲ ንረብሓ ናይ እስራኤል ክሃስስ ስለ ዝኽእል ንሕና ኣብቲ ጉዳይ ተኣቲና ገለ ነገር ክንገብረሉ ንኽእል መንገዲ ክፍጠር ክኽላሎ ነዚ ዕድል እዚ ድማ ስቒልና ክንሕልፎ የብልና ንብሉ ኣለዎ ገለ ክትገብር እኳ ዓቕሚ ክህልወካ ክኽእል ኣለዎ ዓቕሚ ዘለዎ ሰብ እዩ ገለ ዝገብር ስኻ ግን ኣብዚ ሓንቲ ዘረባ ነፍስኻ ዘይምፍላጥ ኢሎም ደውፅዋ ነይራ ከርየኩም እየ these people don't really know their strengths okay እጂ እንታይ እዮም ዝብሉ ዘለዉ ሰም ንሕና ኣብዚ ጉዳይ ናይ ቀይ ባሕሪ ዘሎ ከባቢ there's this segment ኣብዚ ከርየኩም እንታይ እዮም ዝብሉ ዘለዉ እዚ ምስ ኢማራት ዘለና ጥቡቕ ዝምድና ኣብ ግምት እቲና ንሕና ክንረኽበሉ ክንረብሓሉ ንኽእል ጉዳይ ክህልወና ክእል ኣብዚ ፕራይም ሚኒስተር ኣብይ ኣሕመድ ምስ ናይ ኢማራት ዘለዎ ቁሩብ ዝምድና ተጠቒምና ነዚ ሑት ኣብ ቀይ ባሕሪ ዝገብሮ ዘሎ ዓለም ድማ ጫውጫው ትብለሉ ዘላ ጉዳይ ተጠቒምና ገለ ነገር ክንገብር ክንክእል ኣለና ረብሓና ንቅድሚት ከነደፍእ ክንክእል ኣለና እዮም ዝብሉ ዘለዉ really and you think Houthis are that simple ዛዕባ ሑቲ ንእሽተይ ከስማዓኩም እስከለንቀነ ወፂኡ ዘሎ Rebels have entered the Middle East war for the first time since February the 28th. It happened this weekend. They, of course, are the Iran-backed militia that has seized the Yemeni capital Sana'a. The Houthis firing missiles at Israel this weekend. They've already, of course, mounted similar attacks since a group backed by Tehran, which ሑቲ ካብ ግዜ ናብ ግዜ ኣዝዩ ሓያል ከም ዝኾነን ንሱ ኣብቲ ውግእ እንተኣትዩ ወይ እውን ኣብቲ ጌም እንተኣትዩ ድማ ክገብሮ ዝኽእል ከቢድ ዝኾነ ዓቕሚ ከም ዘለዎን Houthis managed to strike Israel from over 1,000 miles away. Well, they did it by deploying a mix of Iranian-engineered ballistic and semi-hypersonic missiles, utilizing a flight path known as a skip trajectory. But that brings up a massive question. How did these weapons bypass Israel's cutting-edge Iron Dome and Arrow defense networks? The secret is maneuverability. Unlike conventional ballistic missiles that follow a predictable arching curve, these newer weapons can act as a skip trajectory. ዘለው እዚ ናይ ሑቲ ሚሳይል ሲ ከመይ ገይሩ እዩ ኣብ እስራኤል ከይዱ ክሃርም ዝኸኣለ እዮም ዝብሉ ዘለው እንታይ ማለት እዩ ንዓና እቲ ሚሳይላት ናቶም ብከመይ ይሰርሕ እንታይ ዓቕሚ ኣለዎም ወይ ከመይ ገይሩ ይሃርም ኣሎ ዘይኮነስ ናይ ኢራን ቴክኖሎጂ ከምኡ ድማ ኣብ ሰማይ ከሎ ማኒቨር ክገብር ዝኽእል ከሽክዕ ዝኽእል ሚሳይል እዮም ዝጥቀሙ ዘለው እዚ ድማ ነዊሕ ርሕቀት ከይዱ ዕላማታቱ ክሃርም ዝኽእል እዮም ዝገብሩ ዘለው እዮም ዝብሉ ዘለው ብካልእ ዘራርባ ንዓና እንታይ ዘረዳእና ሑቲ ዝበሃል ዝፊትና ዘሎ ኣዝዩ ሓያል ሓይሊ ምዃኑ እዚ ሓደገኛ ሓይሊ እዩ እዚ ማለት ድማ ብልፅግና ወልፈስፈስ ዝብሉ ዘለው ኣምሓርኛ ዳይሰምዑን ይኾኑ እምበረይ ሓንቲ ናብ እስራኤል ዝሰደድዋ ጠውዮም ንኣዲስ ኣበባ ገጾም ከይሰድሎም ኢኻ ትፈርሕ ንሸነ ክሓልፉ ዘይከኣሉ በዓላቶም ብዝኣትዎ ዘሎ ጉዳይ በዓላቶም ከይስሕንዋ ኢኻ ትርኢ ዝኾነ ሑቲ ዝበሃል is a very strong power ኣብዚ ከባቢና ድማ ክነዓቕ ዘይክእል ኣገዳሲ ሓይሊ ኣገዳሲ ምንቅስቃስ ክገብር ከም ዝኽእል እዮም ዝነግሩ ዘለው and this is ሓደ ካብቲ ዝዛረብሉ ዘለው እቲ ሑቲ ዝበሃል እቲ ካልእ ወታደራዊ ቅልፅምናቱ ከም ድሌትካ ክትሪኦ ትኽእል ኢኻ እዚ ናይ ባብኤል መንደብ ቾክ ፖይንት ዝብልዎ ዘለው ክሓንቆ ዝኽእል ሓይሊ እንተተጠቒሙ ግን ነቲ ቁጠባ ዓለም ብፍላይ ኤውሮጳ ካብ ኣሜሪካ ንላዕሊ ክጉህይሉ ጀሚሮም ኣለዉ and is vulnerable to Houthi drones and missiles and attacks from small boats. Just south of Yemen, the critical shipping lane connects the Gulf of Aden and the Red Sea. With shipping already mostly blocked by Iran in the Strait of Hormuz, experts say a blockade in the Bab el-Mandeb Strait would effectively shut off traffic through the እዚያታ ብፍላይ ኤውሮጳ ካብ ምሒር ካብ መጠን ንላዕሊ ዝፈርህዋ ዘለው ወሽመጥ ናይ ሆርሙዝ ድሮ ኢራን ረኪታቶላ ካልአይቲ ፕላናቶም ነዚ ባቤል መንደብ ምዕፃው እዩ ባቤል መንደብ እንድሕር ኣፂኻ ባይ ዲፎልት ወይ እውን ቴክኒካሊ ነቲ ስዊስ ካናል ዝበሃል ኣብ ላዕሊ ዓፂኻ ኣለኻ ምክንያቱ ብታሕቲ ዘይኣተወ ብላዕሊ ክወፅእ ኣይክእልኒ ብላዕሊ ዝመፀ ድማ ብታሕቲ ዘይወፅእ እንተኮይኑ ትርጉም ክህልዎ ይክእልኒ እዩ ስለዚ ሓንቲ ካብዚኣተን ተሓፂኻ that's why ድማ ብዙ ግዜ ግብፂ ናብ ዓሰብ ክትመፅእ ምስ ኤርትራ ዝምድና ትደልያ ገለመለ ስዑድ ዓረብ ናብ ዓሰብ ክትመፅያ ዝበሃል exactly because of this ክንደይ ግዜ ተዛሪብና ኣለና እንታይ ዝብል ዘረባ ትሰምዕ ግብፂ ስዑድያ እንታይ እሞ ማለሲ ኣብ ስዑዲ ኣብ ጅዳ ኣለዎም ኣብ ጀዛን ኣለዎም ኣብ ካል ኣለዎም መዓት ደሴታ ወደባት ከለዎም ሲ እንታይ ክገብሩ እዮም ናብ ኤርትራ መፅኦም ወደብ ክገብሩ ዝኽእሉ እንድሕር ኢልካ because of strategic importance እንድሕር እስኻ ወደባትካ ኣብ ኔው ጌርካ ኣለኻ ፀላኢኻ ኣብ ዓሰብ ኣትዩ ወይ ኣብ ጅቡቲ ኣትዩ ወይ ኣብ የመን እንተሎ ነዚ ኣፍ ደገ ባሕሪ ልኩት እንተቢልልካ እንታይ ትኸውን ወላ ሓንቲ ትገብርና ግብፂ እኮ በዚ ጥራይ ብቀይሕ ባሕሪ ጥራይ ዘይኮነስ ማእከላይ ባሕሪ ኣብ ደገ ባሕሪ ኣለዎ እንታይ ዳይ ናብ ቀይሕ ባሕሪ ሃፀፍፀፍ ዘብሎም ዘሎ ወይ እውን
صدفدف زبلهم زلو ندريلكا برقص تسويس كانال ناتهم تقم زلو أبابيل مندب قصصر انتلكات رايو نهر أبابيل مندب قصصر زي بلكا then it's game over إسرائيل دما exact الاستراتيجي ناتا بتدقاقامي زاربولو إسرائيل استراتيجي ني بابيل مندب كوكو عصوري يمزلو زلو وشمت حرموزن بابيل مندب ني وشمت حرموزن نزل بابيل مندب كوكو عصور ويمزلو زلو بخمي نزبل بخمي زبل لبام يمزلو مجمريا وشمت حرموز أبي الله أمانكو إيرانن عمانن كم دما إمارات أبتكله إمارات دمان تايو إسرائيل تلاخي ويكا أزيو قرب شركة إسرائيل زلوي سلازي إسرائيل إماراتن أبزبوتا ني إيران كم قال غير كاسعير كاديو قال دفيكا بفلا يبزو وشمت حرموز وتدراو من كساس قبرا لو أمريكا زبلو زلو بزي مالكع غيركا اندحر إمارات وشمت حرموز كتقو عصورة كيلا إسرائيل تقو عصورة لا مالتيو so effectively نزن أبزر له هجرات عرب نكتر دين خالوت نكتن بركان دما وشمت حرموز كتحزر لك تكلالك نعا نتا تشوك بوينت ندحر إسكايا زغفل كواجا خفيلكا إسرائيلي سوبر باور دعريو قد مزانا وشمت حرموز تاجيرو سومالي لاند خيدو أب سومالي لاند خيدو من سومالي لاند أفلوت أيبما تايناي سومالي لاند دما من سومالي لاند أفلوت تهيبكا ولو انبغت أنا بابيل مندب تدي متاخا نبابيل مندب أفلو كتقاعد أرولي تخل من قدلو بخماي نزبل دما yes again سومالي لاند وتهدروا مع مدبر جرامي إسرائيل نأمريكا تسوي حجزن إلى نحوتي كتسعروا اللي تخل وجو كتجبريا كبيد كوينات جرادما وينحوتي كتسعريا وي بتسجر ناي إيرتران ناي جبتن زلو أبو سومالي لاند أب يمن كتسعر كتجبر تخليها قرب تلاين دحري كيدين لاند تخيل ناقن ورح عصرت هذا وي ورح عصرته إسرع إسران حمشتن قد ما حمشته وارح مني رابط بوتاتي إمارات زبال حيل نيرو إمارات زبال كسب ودبات حنش بتحين يري زبال قص بقص نعتوي أب يمن ديمقراطية نقلن بتوم استسدو قالوا نابله نالحوقه نتا سجر بنيو زلا بيمن يوجن نحوت دما بقلا جنزب ناقفله نادفه دارجا نتا يمن كوكو عصرا قرب تليفونيرو بفلاي نتي كباب بابيل من دبزلو كباب نكوكو عصرا نيشتي تليفونيرو أبت كبابي زلا حنت نيشتي دسيت ناي حيلاير اير بيز الله نفرت كوينات كتنسالون كدي بالون زخلا بوتا امارات اسرائيل كم صراحه الله ولو سلازي سعوديه مزي انت ديتو تحنو السعوديه دما برغص ايرتراون تراني رويز بال ابز غدايسي بخالب منقد غيروم اسرائيل اتيوم نيروبيم اتانا يمن مسلات مسابيت سعوديه فليت اصل دوفشلو تنتغيرو قطنا سوماللاند متيوم نسوماللاند افلو تيبو نسوماللاند ترا افلو تيبو غنا يكون نبزلنا you have to connect those things all together نسوماللاند أفلوت النهبو نبلتقنا أنت إلهما حسبنا كايا تاريخ أو بتصحيت لك أجو خد فايلهما وايزات ببلتقنا غيركا نحسبنا ممساين يرتقي you see are you connecting those نقرات كتتاساس روم كتكلا لك إت استراتيجي ناي إسرائيل سوبر باور نخد قبرا إمارات دما قنو كينا نخد كيد إتعلاما أب كبابينا كجف فلاني نيرو نزي بلتقنا أدي سابا بلت فيزبل غزاو تسقورو لزلو تجنزب كابي دمسو زل هاجر تقاصل انتلان هريلكا there is a plan behind it ስለዚህ نحسب بواغانا ኤርትራ ዝግበር نحسب ተተቆጻጽርካ ጅቡቲ ኣሜሪካን ቻይናን ኣለው ካኣቱ ወይ ኩሉን ሶ እሱ ተታሒዝዩ ሓሰብ ግን ኤርትራ ኣጓኒኻ ዲኻ ኣነፂልካ ዲኻ ገለ ጌርካ ዲኻ ዝከኣል እዩ ዝብል ካልኩሌሽን እዮም ገይሮም ነይሮም ብወገን ኤርትራ ንሓሰብ ንኤርትራ ኣዳኺምካ ክትኣትወሉ ትኽእል ብወገን የመን ድማ በቲ ናይ ኤስቲሲ ዝበሃል ዝነበረ ሳውዘርን ትራንዚሽናል ካውንስል ዝበሃል ዝነበረ ደፋፊካ ምስ ሕቲ ድማ ብገንዘብን ብገለን ተደየለ ድማ ብሓይሊ ናይ እስራኤል ጌርካ ፀራሪካ ነቲ የመን ክትቋፀሮ ዝብል ነይሩ ዕድለኛታት ስለ ዝኾና ስትራቴጂካ ስለ ዘሎ ሻዕብያ ንስዑድያ ቀስቂሱ ቀሳቂሱ ነቲ ኢማራት ዝበሃል ካብ የመን ተሳዒሩ ከም ዝወፅእ ገይርዎ ካብኡ ጠቕሊሉ ወፂኡ ኢሎ ዋላ እኳ ስቲል ጨዋታታት ተለዎ ባእታታት እንተለዎ ኣብ ሶማሊላንድ ድማ أجين سعودية نهيرو متيو مستركون مزجبسن كوينو دما نتنا سومالي لاند أفريقيا دما كم زتحد جيرو مالو ناي مودتا أبو داين السودان ريهم مالهم أبو داين السودان شعبية لازم بلانس كم مجمع رأسل التردو صمدوز بحالك بجوز كله بعابي تسألي ببزح من قديمة تخبز له سنة تراي كم يجير كان تسألي زي وتهدرات رايد كونس بس باو دبلوماسيون كسعرات استراتيجي دما تحدقة نزمل كتوم سمعتنا نجركا نوح عبر حق زلو وكبيد زخونه فتنا كم زلو فليتكا نزي كونتات زي حدا دحر حدا ان حرم كايو تخيد كل زي إيرترا بينا أبتك على سلو نخالوتنا أمانة نبع الجبس كتأمنا متفتن نبع الجبس نبعلهم
ናጽነቶም ዝሓለዉ ሃገራት ስለ ዘይኮኑ ብዙሕ ክሕግዙ ካይክእሉን እዮም ስለዚ ኣከምዚ ዓይነት ፈተና ኣብ ዝነበረትሉ ኤርትራ እንታይ ኣጋጢሙ ኩናት ናይ ኢራን ኣጋጢሙ ጥራይ ዘይኮነስ እቲ ቀንዲ ነዚ ነገር እዚ ዝህንድስ ዝነበረ ኢማራት ከቢድ ዝኾነ መጥቃዕቲ ክወርዶን ክቃፀልን ርኢና ማለት እዩ እቲ ዝቃፀሎ ዘሎ ድማ ካብ ግዜ ናብ ግዜ እናበኣሰን እናተበላሸወን ይኸይድ ከም ዘሎ እዮም ዝነግሩና ዘሎ ራይት ናው ነዛ ቪድዮ እናገበርኩ ዝሪኦ ዘሎ ሓበሬታ እንታይ ይብላ ኣሎ ክልተ ነገር ከሪአኩም ከተሓዙ ስለ ዝኾንኩ እቲ ኩነታት ኣዝዩ ዝተሓሓዝ ነገር ስለ ዘለዎ there is ሓደ ኣገዳሲ ሪፖርት ነይሩ ብዚ ነቲ ከባቢና ድማ ክፀሉ ዝኽእል Increasingly anxious as the war with Iran drags on, draining resources and effectively burning holes in Gulf leaders' wallets as regional costs and risks keep rising. The UAE has moved to seize an estimated $500 billion in Iranian assets, and is now reportedly pushing for even more compensation as the conflict's economic fallout deepens. One US economist has even warned that the UAE itself could be blown up by a wider Middle East war, given how exposed it is at the heart of the Gulf. Basically, Dubai and Abu Dhabi could be blown up. If the UAE gets into the war. These are resort areas. These are tourist destinations. These are not fortified missile defense areas. These are places where rich people are going to party and put their money. And to enter a war zone. እዚኣ ዘረባድያ ፈሊጠ ዘስማዓኩም ፀኒሐ ምክንያቱ እንታይ እዮም ዝብሉ ዘለው ኢማራት ዝበሃል ከቢድ ፈተናት እዩ ከም ዘሎ እዩ ዝንገር ዘሎ ስለዚ እቲ ከቢድ ፈተና ዝበሃል ዘሎ ድማ እንታይ እዩ ሓደ ኢማራት ምስ ኢራን ዝኸድዎ ዘሎ ባእሲ ኣመነ ኣብ ከቢድ ደረጃ ስለ ዝበፅሐ ክሳብ 500 ቢልዮን ገንዘብ ናይ ኢራናውያን ሃብቲ ናይ ኢራናውያን ኣብ ኢማራት ዝነበረ ከም ዝሃገርዎ ይንገር ኣሎ ከምኡ ነቲ ወረቓቕቲ ንዓታቶም ሂቦሞም ዝነበሩ ከም ዝሰሓብዎን ከም ዝዓፅዕዎን ይንገር ኣሎ ኢራን እውን ብግድያ ናይ ልዕሊ ሽዕ ዝኾኑ ደቂ ኢማራት ኣብ ተዓዶም ዝነበሩ መንበሪ ፍቓዶም ከም ዝመንጠለቶ ይንገር ኣሎ እንታይ ኢና ንርኢ ዘለና ኣብዚ ኢማራት ነቲ ኩናት ክትቅፅሎ ወሲና ከም ዘላን ነዛ ቪድዮ እናገበርኳ ከለኹ ኣብ ልዕሊ ከተማታት ኣብ ልዕሊ ዱባይን ካልኦት ዕላማታት ናይ ኢማራትን ኢራን መጥቃዕቲ ትገብር ከም ዘላ ኢና ንርኢ ዘለና ስለዚ ዋላ እኳ እቲ ኩናት ናይ ምውዳእ ምልክት ዘርኢ እንተለዎ እዩ ገለ እንተበልካ ኣብ ልዕሊ ኢማራት ዘለዎም ፕላን ግን ፈፂሙ ጠጠው ክብል ከም ዘይክእል እዩ ዝንገር ዘሎ ስለዚ ኢማራት ኣብ ዝሓለፈ ሪፖርት ጥራይ ቁጠባ ናቶም ክሳብ ሕጂ ክሳብ 120 ቢልዮን ክሳራ ኣጋጢሞሎ በዳት ዝተሓተ ኤስቲሜት እዮም ዝብልዎ ዘሎ ምክንያቱ ሓንቲ ወርሒ እዚ ኩናት እዚ ንነዊሕ ሓደ ሰሙን ክልተ ሰሙን ተወሲኹ ኣብ ዱባይ ዝነበረ እምነት ናይ ብዙሓት ኢንቨስተራት ብዙሓት ሆቴላት ድውንኑ ሬስቶራንታት ድውንኑ እቲ ክሳራታት ክፃወርዎ ስለዘይከኣሉ ሰራሕተኛታቶም ክሰጉ እዮም ሰራሕተኛታቶም ተተሰይጎም እቶም ህዝቢ ብዘይ ደሞዝ ክነብሩ ስለዘይክእሉ ከይፈተው ካብቲ ዓዲ ንዓዶም ክምለሱ ክፍትኑ እዮም ንዓዶም ተመሊሶም ሰራሕተኛታት ዱባይ ዝበሃል ሰብ የብሉን እቲ ገዛውቲ እቲ ትሕተ ቅርፂ ንክዓኑ ዘሎ ተኽእሎ ኣፀቢቑ ክዓቢ እዚ ድማ እቲ ኢኮኖሚ ወይ ናይታ ዱባይ ትበሃል ኮላፕስ ከጋጥም ዝኽእለሉ ተኽእሎ ካብ መዓልቲ ናብ መዓልቲ እናዓበየ ይኸይድ ኣሎ እዚ ድማ እንታይ ዘርኢ ኣብይ ኣሕመድ እቲ መጋበርያ ናይ ብልፅግና ናይ ኢማራት መፅያ ከተጥዕኖ ዝፅበ ዘሎ መፅያ ተኣምር ክትገብረሉ ዝፅበ ዘሎ ህዝቢ ድማ ብጠጠው ክበልዖ ዝደሊ ዘሎ እንታይ ክገብር እዩ well he will not have options ብዙሕ ኣማራፂታት ክህልዎ ኣይኮነን ነገራት ድማ እኩት ክትብለ ምዃና ግን ብብዙሓት እውን ይንገር ኣሎ እስከ ነዚያ እናሰማዕኩም ፅንሑ መዓልታት ክዛዘም እዩ ተባሂሉ ዝነበረ ኩናት ኢራን ድሮ ካልኣይ ወርሑ ረጊፁ ኣሎ ብኢራን ዝድገፉ ዕጡቕ ሓይሊ የመን ሕቲ ኣብ ዝቐደመ ሰናብቲ ንኢራን ብምድጋፍ ናብ እስራኤል ሚሳይል ከም ዝወንጨፉን ንመጀመርያ እዋን ኣረጋጊፆም ኣለው እምበኣር እዚ ሓድሽ ምዕባለ ንቐርኒ ኣፍሪቃን ቀይሕ ባሕርን ብኸመይ ክፀልዎ ይኽእል ንዝብል ንተንታኒ ፖለቲካን ጋዜጠኛን ማሕሙድ ኣቡበከር ኣዘራሪብና ኣለና ኣብዚ أنصار الله الحوثي تأويج زلو حدش تسابو عبلعلي إسرائيل عبو قد أتخذتليو زبل بزع قمت ولا يهلو بحافظ شاقن ناي بعلو حدش مدرخ ناي كناتي يزفتر بحدش نخ تمسرتاوي قنبار ناي إيران علو بخال أي أبليبانون زلو حزب الله زفترو قنبارون علو حجي سالساي قنبار بيمنا بتخفتلو أكاد أمي لإسرائيل حدا عبي ميليتري أتريشن ناي مفتار تخلو أزيو قذيفيو بديل ما درعي كانت تفلت already إيران ناي هرمز ستريت عاتياتونا
حوتي بوغنو أباب المندب ستريت تتعب أنت فتيرو خناتات كونات كغير يخيليو زبل قمت هالو سلازي بخند عينة كريون زبل قمتي زلني كابونا بودما مزدخ بابناتنا الزوبان اي كرنا افريكان ناي كيح بحرن وين كم صوزخ البزوح نقرات هالو معباليتات هالو مالك زي بحوتي تجميرو زلو حدش ناي كوينات معرف كتبلو صنيحكا إذا من قصعات زبخمي كتصلوي سكنت سقعتات أنا تصير كان سمعتي خطأ مطعم تسقعتات اندا حابي إذا ما تزلو وانا زي تناي هرمز متابو تعاتي له نرون مخصاتي وحجي بحال زلو ولا حيلنا أمريكا ناي مريض حيلو كسدت أمريكا تقديدا لا بحيلك نكفتن خلينا زبر عنه هذا سنتايم بناي تاكتيكا ون ناي استراتيجيا ون الرأي ناي كنا كنري أقولنا قلت هاي بدعمي قليل نجار يكون الذي ذات وايا أمريكا أب تقربوا زلا مدرسات نوغوشيشن وين نخبروا قرباتكم زخنوا يقربوا كم زلوا ينقروا يوم سلذي بحيلي لأن قد خفت الذي فين مالتي مسؤول تزامادي إذناي كيح بحري مالتي من تايباب المندب خلعي أماراتي زلوا تزمدح حق المدرابين تزمدح ناي تريد لاين كيح بحري لغاية لعدة ناي هرمز مالتي ناي قالف اويل كله من قد كيح بحري حسب حموش خميتي ناي انترناشنال تريد لاين بكيح بحري يتحلف ስለዚህ ምእታው ናይ ፍርቲ በዚ መሰረት እዚ ይኽረአ ይኽእል ኣብ ትሬት ናይ ባብል መንደብ ፀገም ድሕሪ ኣመፅዩ እቲ ዝዓበየ ቅልውላዊ ከምፅእ ዝኽእል ካብዚ ሕጂ ዘሎ ኣፀቢቑ ዝዓቢ ማለት እዩ ብካልኣይ ታሽሙ ክንሪኦ ከለና ንማልባሽ እዚ ናይ ፍርቲ ምእታው ንባዕሉ ሓደ መድረኽ ናይ ሰላም ክዓቢ ይኽእል እዩ እስክና ብዞባና ከዓ ክመልሰካ ሃገራት ቀርኒ ኣፍሪቃ ኣብዚ እዋን እዚ ኣብ ተኣፋፊ ሃዋህወን ዘለዋ ሞ እዚ ዝኸይድ ዘሎ ምዕባለታት ብፍላይ ነቲ ኣብ መንጎ ኤርትራን ኢትዮጵያን ዘሎ حرفاف بوليتيكاو زمدنا كقالدو ويكسلو يخلدو ناي في حيلي نحدا قلبيتو متيو في أدرعنا يزخنا كذي بلا لذن ناي كرنا أفريقيا هاجرات قدام أي درجة ناب أنكبت صحيح زسئل معناتيو إذا ناي كيح بحري تتا كتالي أزاربي قداي وفلايد ما كم تتفلتيو نابنت كم بعد سعوديات ناب مثلا ناي كيح بحري زلوا أبوشتي يمن كجبروت أنا كوينات كم حادث عشان أبنت كتكسل حوتين بعلو ناي بعلو فترة تنحى تتابع وين حد عبي نجاريو كابو لابو دماني أب سوماليا نأكل إنزل لقناتون أب جمت بالمتاو إذا خباب زي سلام بس أنا خبابيو توسخي تشمك موسقلو دماني مليسو أب زجاجة لقناتات كبسحي غريب إنت ناي إثيوبيا ناي إثام بفلاي I think زي ناي أب قال في لقناتات تتكيما إثيوبيا ناي تختور تخيليا وين ناي بحري أفريقيا قد كفتني تقول كم تري وزن لهم ببزح من قد تسمع وزن لهم تقول داي أزيو كبيدن تأفافن كم زلون right now نزل فيديو ناقبر كخلوه كابت مع كلاي مبراق دوت زلو زيناتات كنسمن دهر خوينا إسرائيل حجرات عرب أفغانا خوينا نابتو كينات نكات واتقوس كم زلا نتنياهو حجرات عرب Benjamin Netanyahu says Arab countries are in talks مسوي زرار بكم زلو انتاي بزعمنتاي in talks with Israel to fight alongside them against Iran. نتنياهو مساقرات عربي زرارب كم زلون علامة دما أنصار إيران نموقع أبقى نكس الله فهم زخول مالتي حقرات عرب قبل كله كنا كنكلا لنا ميبي بحرين إمارات تراهم كونا زخلا سلام تاجن حقرات عرب يتكملوا دايما دايلو أمونغو إيرانويانن بفلاين السعودية بتكوينات نكوتو سلزدل زلو لذي انتاينا نرزل نابزي تتقاقامي نتي كوينات نزل هجرات عرب نخطوان بزح تعري زقبر زلسو بزح ارتكلس زي كونو حبريتانا قبرو يزاربو خمزة لويز نقر زلو كم توساقي أمريكا كم حر أبتي كوينات قاتي موازلو سعرت ني بولاند زبهال حقر نايروبا تي اير ديفنس سيستم ناتوم باتريوتس بهال مالتيو هابونا أبو أبز ما كلاي مبراك كنتو كمالينا سلو زبلوهم امبيلو مم أمونغو بولاندن أمريكان ون هذا مفتات أقات إمكم زلو زقلت حبريتا ونيرنا اللهم بعبيو دما أزي إمارات زبال كأنه تارجت نايت متقعت مخانو بحكي زجر مخانو بتدقق عمين قرالو قالوا دما نتا عن تبوزراه خم كومنت نامسو خلو نزا بصفحة ملك استزاربنا لنا أمريكا ووزات ذا بوست زيا كابوش متحرموس كوتس يلو دونالد ترامب أناونسمنت زقبر الله فتينا سألينا موداتا ناي أمريكان إمباير ويون ناي أمريكا هيجمنيك باور ناي موداتا درجو كم زحرمينا نرزلنا إذا كوينات إذا كجمر كله قد محجن تايلهم نيرم إذا كوينات ناي إيران تجيبنا صبوا غير خدك ملكم أبكالوني لأن ريجن وش مدنا حرموز من السويس كانال غيركم رأيوه
ብሪቲሽ ኢምፓየር መግዛእቲ ናይ ብሪጣንያ ማእስ ያብቅዕዮም ዝብሉ ነቲ ወሽመጥ ናይ ስዊስ ካናል ንኽሰግር ዝገበሮ መጥቃዕቲ ኣብኡ ስለ ዝፈሸለ መወዳእታ ናቱ ኣብ ኣያ ነይራ እዮም ዝብሉ ስለዚ ብዙሓት ኪላታት ነዚ ኩናት ናይ ኢራን ምስ ረኣይዎ ልክዕ ናይ ስዊስ ካናል ታሪክ ኣብዚ ስትሬት ኦፍ ሃርሙዝ ክድገም ይኽእል ይብሉ ነይሮም and I think it's happening right now ታሪክ ዝፍፀም ዘሎ ኮይኑ ይስማዓና ናይ ኣሜሪካን ኢምፓየር ንግስነት ናይ ኣሜሪካ ኣብ ገለ ፖይንት ክውዲ ይብልዎ ነይሮም maybe this is the time ኣሜሪካውያን ደገፍቲ ናይ ዶናልድ ትራምፕ ዝፀሓፍዎ እየ ዝነግረኩም ዘለኹ ንመለስ ኣብቲ ዝበሃል ዘሎ ተመሊስና ናይ ኣሜሪካ ናይ ዶናልድ ትራምፕ ኩነታት እናረኣና ክንከይድና ብዙሕ ስለ ዝበሃል ዘሎ እያደረግን ያለ ትልቅ ተስፋ አለ ሁሉም ሊባል በሚችል ደረጃ እርስ በርስ መታያየት የማይፈልጉ ኃይሎች ሁሉ ዛሬ ተቀራርበው እየተነጋገሩ አብረው ለመስራት እየወሰኑ እዚያ ዘርየኩም ዘለኹ ሸኔ ኣብ ከባቢ አዲስ አበባ እንታይ ኢሎም ኣለው ዝመስለኩም ኢትዮጵያ the OLA takes control of cities 100 kilometers away from አዲስ አበባ ሸኔ ዝበሃል እቲ ኦላ ማለት እዩ 100 ኪሎ ሜትር ካብ አዲስ አበባ ዝረሓቑ ዓድታትን ቦታታትን ይቆፃፀር ከም ዘሎ እዩ ዝንገር ዘሎ ኣቢ መስኪናይ መቸም ብዘይ ልቡ ነዛ ኩላ እንጆይ ክገብራ ስልጣን ዝሓሰበ ከስተማቐራ ብንቁር ከብሉ ወይም መስለኒ ካብኡ ቀፂሉ እንታይም ዝብሉ ዘሎ ናብ ናይ ትግራይ ብዛዕባ እዚ ጉዳይ ዘሎ ክንሰምዕ ክንፍትን ኢና ሓደ ኣሎ ኣብዚ ሓንቲ ነይራት ናብዚ እውን ብዛዕባ እዚ ነዳዲ ዝዛረብዋ ዝነበሩ there was this report أبي زلنا كراغ بايك أركون let's proceed with this one then ማለት አይችልም ያንን ነገር ሊያስተካክል የሚችሉ የተለያዩ እርምጃዎችን እንዲወስድ ይጠበቃል መጀመሪያ ማድረግ ያለበት ጦርነት ማቆም ነው አሁንም ይሄ የበተነውን የሱን የጦርነት ቆሌ ሰብስቦ አስቀምጦ ሌላ አስቸኳይ እርምጃ መውሰድ የሚገባበት ጊዜና ወቅት ላይ እንዳለ መቼም ማስታወስ የሚገባን አይደለም ለማንኛውም ገለታ ውስጥ ወደ አጠቃላይ የኢትዮጵያ የጸጥታ ችግሮችን እንጣ መግቢያ ላይ እንደገለጽኩት በሱዳንና በኢትዮጵያ ድንበር መሃል ግጭቶች ተቀስቅሷል ጦርነት ተከፍቷል የአብይ አህመድ አገዛዝ ይፋዊ በሆነ መልኩ በሱዳን የእርስ በርስ ጦርነት ውስጥ እጁን አስገብቷል አሁን ለይቶለታል የመንግስታቱ ድርጅት የኢትዮጵያንና የቻድን ስም ጠቅሶ ነው ማስጠንቀቂያ ማሳሰቢያ ያወጣው የሱዳን ጦር የኢትዮጵያን ድንበር ተሻግሮ አንድ የኢትዮጵያን መንደር ሲያቃጥል የሚያሳይ ቪዲዮ ወጥቷል እንግዲህ በዚህ ደረጃ ጥቃት እየተሰነዘረብን ነው ለምን ተሰነዘረ አይደለም በጎንደር በኩል መሬት ሰጥተው ግቡን እንታይም ዝብሉ ዘለው እዚ ትሪዎ ዘለኹም ኣብዶብ ናይ ኢትዮጵያን ሱዳንን ዘጋጠመ እዩ መንግስቲ ሱዳን ብተደጋጋሚ ንመንግስቲ ኢትዮጵያ እናረቑሐ ኣብ ጉዳይ ናቱ ዓብ ሓደጋ ኮይንዎ ከም ዘሎን እድል እንተረኺቡ ድማ ክውልዖ ምዃኑ ወይ እውን መድረክ ተረኺቡ አንጻሩ ኩሉ ዓይነት ስጉምቲ ክወስድ ከም ዝኽእል ዘነፅር ኩነታት ኣርእዩ ከም ዘሎ እዩ ዝነግር ዘሎ እንታይም ዝብሉ ዘለው ኢትዮጵያ ኣብ ከቢድ ዝኾነ ናይ ሴኪሪቲ ሓደጋ እትይዋ ከም ዘሎ ብልፅግና ሶንታይም ዝብሉ ዘሎ ወርስ ቨርሰስ ዴቨሎፕመንት ንሱ ናይ ምዕባለ ከተማታት ይሃንፅ ከም ዘሎ ገለገለ ይዛረብ ኣብ ህውተታ ያትዩ ዘሎ እቲ ሓቂ ግን ሃገር ኣብ ከቢድ ፈተና ወዲቓ ኣላ ዝተፈላለየ ኬዝ ኤርትሪያ there is a deep concern that the PM's current trajectory is leading the country into a direct military confrontation with Eritrea ሓደ ምስ ኤርትራ ብተደጋጋሚ ብዝገብሮ ዘሎ ፍኸራን ተሃዲድን ኣብ ደገ ባሕር ናባለ ዝግዕሮ ዘሎ ካበይ ከም ዝበገዝ ድማ ብዙሕ ክንዛረበሉ ፀናና ምስ ኤርትራ ናብ ውግእ ክወስዳ ከም ዝኽእል ካልእ ፕሮክሲ ኢንትረስትስ ኢትዮጵያ መጋበርያ ናይ ኢማራት ብምዃን ኣንጻር ብዙሓት ሃገራት ብዙሕ ሓደገኛ ምንቅስቃሳት ትንቀሳቀስ ከም ዘላ ኣብ ዓብዩቲ ምስ ዳዕመ መሰረት ትገብሮ ዘላ ኮሸምሸም ምኻብ ኣብ ሉላዊ መሬት ሱዳን ትገብሮ ዘላ ሓደጋ ካብኡ ቀፂልካ እዚ ናይ ሶማልያ ኣብ ሳውዘርን ስቴት ንሪኦ ዘለና ቀፂልካ እውን ኣብቲ ናይ ሶማሊላንድ ከምኡውን ኣብቲ ናይ ፑንትላንድ ዝገብርዎ ምትእትታው ስለዚ ኣብ ብዙሕ ቦታታት መጋበርያ ናይ ኢማራት ብምዃን ብዓብዩ እውን መጋበርያ ናይ ኢማራት ብምዃን ናብ ኤርትራ ገጾም ክገብርዎ ዝፍትኑ እውን እንተሪኢኻ ክንምንታይ እቲ ሃገር ኣብይ ኣሕመድ ነቲ ሃገር ናይ ፀጥታ ፀገም ፈጢሩላ ከም ዘሎ እዮም ዝዛረቡ ዘለው ነቲ ናይ ኣምሓራ ኦዲየንስ ድማ ፅቡቅ ገይሮም ነቲ ሓደጋ ዝፍጠር ዘሎ ያ ቁጥር ሰላማዊ ዜጎች እየተፈናቀሉ እንዳለ የመንግስታቱ ድርጅት ሪፖርት ያሳያል በተለያዩ ምዕራብ ጎንደር አካባቢዎች የአገዛዙ ሰራዊትን ከፍተኛዎች ሲመለከቱ አብይ አህመድ እና ጦርነት ምንድን ናቸው እነዚህ ምንድነው ስለ ጦርነት ያለው አመለካከት የሰው የሚለው ነገር እኔ የሚያሳስባቸው ሰዎች አሉ ይመስለኛል እና ግን ይሄንን ለስነልቦና ሰዎች በተለይ የስነልቦና ጥናት ያላቸው ሰዎች እንደው ብቅ ብለው አናሊሲስ ቢሰጡበት እንተና ቢሰጡት ከሙያ አንፃር ይበለጠ በተለይ ከጦርነት ጋር ያለውን እያጠኑ የሚናገራቸውን ንግግሮች አይተው የሚሰራቸውን ነገሮች አይተው ትንታኔ ቢሰጡበት ጥሩ ይመስለኛል ከሙያ አንፃር ግን እኛ እንደው ዝም ብለን ስናይ
አንዳንድ የሚናገራቸው ጦርነት እያለ እናለማለን ይልሃል። አሁን ሌላ ሰው የማይናገረው ማለት ብሓፈሻ ከም ትሪኦ ዘለኹም ትራምን ውግእን ካልኣይ እዚ ኣብን ትራምካ ካልኣይ ማለት እዩ ክልቲኦም ካብ ውግእ ፈሊኻ ክትሪኦም ዘይትኽእል እታ ሃገር ድማ ኣብ ከቢድ ዝኾነ ድርቁስቁስ ኢትዮማ ከም ዘለውን እቲ ናይ ኣምሓራ ህዝቢ ከምኡ ድማ ናይ ፋኖ ምንቅስቃስ ድማ ነዚ ሕጂ ተፈጢሩ ዘሎ ሞመንትም ነዚ ሕጂ ተፈጢሩ ዘሎ ሃጓፍ ነዚ ሕጂ ተፈጢሩ ዘሎ ኩነታት መዝሚዙ እቲ ዝበለፀ ዕቤት ክገብር እቲ ዝዓበየ ገስጋስ ክገብር እቲ ሎሚ እንተደይ ተዓዊቱ ፋኖ አይ ቲንክ እቲ እዚ ኩነታት እዚ እንተተሰጊሩ ንፋኖ ይኹን ነቶም ናይ ትግራይ ነቶም ናይ ኢትዮጵያ ሓይልታት ንብልፅግና ከውድልዎ ዝፍትኑ እቲ ዝኸበደ ፈተና ክኾኖም እዩ and that is going to be now or never ክብልሎም ሕጂ እዚኣ ሞሜንት እዚኣ ክትሓልፈና የብለን ዝብል መንፈስ ክረአ ክኽእል ኣሎ ባህላ ያነ because ፀላኢኻ ኣብቲ ዝደኸመ ጎንና ግዜ ኣብቲ ዝደኸመ መድረኽ ናቱ ኢኻ ስራሕካ ክሰርሕ ዘለካ ቃልስኻ ከተበርትዕ ዘለካ ኣብ ሕጂ እዋን ነግፈረግ እንድሕር ኢልካ ነዛ መድረኽ እዚኣ እንድሕር ኣሊፍካያ ግን ኩነታት ክቀያየር ይኽእል እዩ እቲ ዝቀያየር እንታይ ሒዝልካ ከም ዝመፃ ይትፈልጥን ኢኻ ንኣብነት ኩሉ ግዜ ታሪካዊ ፍፃሜታት ከተተሓዞም ተጀሚርካ ከምዚኦም ዓይነት ዓበይቲ ታሪካውያን ዓበይቲ ሓይልታት ክወድቁሉ ዝኽእሉ ክደኽምሉ ዝኽእሉ ኩነታት ርኢኻ ኣብቲ እዋን እቲ ሕብረት ሶቪየት ምስ ወደቐ ክንደይ ሃገራት ናፅነተን ረኺበን ክንደይ ቃልስታት ንቕድሚት መፅዩ እዚ ሕብረት ሶቪየት ክወድቕ ከሎ ብዙሓት ሃገራት ናፅነተን ረኺቦም ምክንያቱ ኣብቲ ሞመንት እቲ ኣብታ ግዜ እትያ ናትካ ጉዕዞ ነቲ ዕድል ተጠቂምካሉ ኣኺልካ እዩ ማለት እዩ ስለዚ ብልፅግና ድማ ኣብ ከቢድ ፈተና ኣሎ እቶም ነዚ ጉዳይ እዚ ብኸመይ ከሰጋግርዋ እዮም ቶም ዓዲ ወይ እውን እንታይ ክኸውን ብሕጂ ክረአ ብወገን ተጋሩ ዝበሃል ዘሎ ዘረባ ግን ሓደ ክልተ ክንርኢ ምክንያቱ ምሳና እውን ቀጥታዊ ርክብ ስለ ዘለዎ ኣብዚያ እስከስምዕዋ ሕዚ ውግእ ብልፅግና ባዕሉ ተዘይወጊእና ንሕና ነገር ይነብልን ውግእ ዝበሃል ትግራይ ናብ ውግእ ተኣተላቱ ጉጅለ እዩ ሕወሓት እዩ ሰራዊት እዩ ናብ ውግእ ዝደሊ ዘሎ እምበር ኣብይ እኮ ውግእ እኮ ድሌት የብሉን ዝብል ተንተንተ ኣለውና ኣብ ሚድያታት ኣለው ኣብ ሶሻል ሚድያታት ኣለው ኣብይ እንታይ ምክንያት ኣለዎ ንትግራይ ጥይት ክሰደላ ድሮ ክሰደላ እዚ ምክንያት የብሉን ኢለ ዝኣምን ምክንያቱ እቲ ዝግበር ገይረሎ ዝግበር ገይረሎ ገንዘብ ኣይሰድድን እየ ነዳዲ ኣይሰድድን እየ ባንክታት እውን ባዶ ክገብረን እየ ኢልካ ካብቲ ንላዕሊ ቃልሲ ካብ ጥይት ንላዕሊ ቃልሲ ይቃለስ ኣሎ ብፌደራል ንትግራይ ናይ ምልቃቅ ብሓይሊ እንተገይረዮ ቶክስ እንተገይረሉ ክኸብለኒ ስለ ዝኽእል ካሊእ ዓይነት ውግእ እየ ንዚ ከባቢ እዚ ከድቅቆ ዝኽእል ቀስ ናበልኩ እየ ከዳቅቆ ዝኽእል እምበር ከም ዘይደልን ኢሉ ካሊእ መንገዲ ዝመረፁ መንገዲ ተኸቲሉ ኣሎ ፌደራል መንግስቲ ኣፍልጦና እንታይ ይመስል ሶሻል ሚድያ ዘሎ ናይ ኣብይ ደገፍቲ ዝበሃሉ ናይ ብልፅግና ደገፍቲ ዝበሃሉ በቃ ኣብይ እኮ ውግእ ኣይደልን እዩ ውግእ እኮ ኣይደልን እዩ ይብልዎ ከምዚ ገይሩ ተደራዲርና ካምፂና ኢሎም ዝህብዎ ጊቭ ኤንድ ቴክ እዩ ድርድር ማለት ጊቭ ኤንድ ቴክ እዩ እንታይ ሂቦም እዮም እንታይ ይቀበሉ ከም ዝኽእሉ ኣይፍለጥን ከምኡ ናገሩ ዘናግፁሉን እዮም ሶሻል ሚድያ እውን ኣብይ ሰላማዊ ከም ዝኾነ ውግእ ከም ዘይደሊ ሕልብት ኢሎም ድማ ዓፋር ከረጀራ ገለ ሓራ መሬት ዝንዮ ትግራይ ክኣት እዩ ግዜያዊ ምሕዳር ክነጣሽና ናብ ዓተ መንግስቲ ክነጣሽና ዝብል እውን ትርኢ እቲ ህዝቢ እውን ኣብ ትግራይ ዘሎ ህዝቢ ግን ኮንፊውዝ ይገብርዎ ብሓቂ ዓብየ ወገና ዘሎ ዝበሃል ካብዚ ላዕሊ መውጋእቲ ካብዚ ላዕሊ ውግእ እንታይ ኢና ክንፅበ ንኽእል ርዲእትና እንታይ ይመስል ኣብ ትግራይ ዘሎ ርዲእ እንታይ ይመስል በዚ ኣጋጣሚ ኣብይ ኣሕመድ ኩናት መዓዝ እዩ ጠጠው መሰረታዊ ነገር ክንረክበ ዘለና ኩናት ጠጠው ኣይበል ናይ ኩናት ሜላታት ግን ይቀያይሩ ካብ 2013 ክሳብ ውዕሊ ፕሪቶርያ ዝነበረ ክልተ ዓይነት ናይ ኩናት ሜላታት ይጥቀም ነይሩ እቲ ፊዚካል እንታይ ኣትሎ እቲ ፊዚካል ዎር ብመዳፍዕ ብገለ ዝተደገፈ ሓደ ካልኣይ ናይ ኢኮኖሚ ኩናት ነይሩ ሜላ መዋጊኡ ማለት እዩ ድሕሪ ውዕሊ ፕሪቶርያ ብዕጡቅ ዝሰርሐሉ ዘሎ እቲ ናይ ኢኮኖሚ ኩናት ስለዚ ኣብይ ኩናት ዘይደልን ኣብ ትግራይ ዘሎ ሓይሊ ኩናት ዝደሊ ዝብል ብርሃኑ ጁላ እናተፃረፈ እኮ እዩ ዝብል እነዚህን ሰዎች ካላጠፋናቸው ናበለና እኮ ይበሎ ቶም ካብ ትግራይ ከዶም ዝተሓሽከሩ ይፃረፍሉ ውዕሊ ፕሪቶርያ ፀርፊ ግን ይፈቅድን ይፃረፍሉ ፕላን ፕሌትን መድሓኒትን እናሰረቁ ዝለመዱ ሰባት ክፃረፉ ትሰምዑ ፕላን ፕሌትን መድሓኒትን ሰሪቆም ገና ክንሓቶም ኢና ሕዚ ግዜኡ ስለ ዘይኮነ እምበር ህዝቢ ትግራይ ክባን ዕፅዋን ኮይኑ ፕላን ፕሌትን መድሓኒትን እናሸጠ ዝውዕል ዝነበረ ሕዚ ንሓውዜን ኩናት እየ ከምዚ የላበለ ግዜ ሪሃቦ ጀነራል ዮሃንስ ጆን መንጋግ ልኩዕ ይህዎ እዩ ሓደ ካብቶም ተጋሩ ኣደነ ሽሙ ይፈልጦ ሰብ ዝግን ነዚ ብልፅግና ዝበሃል ናይ ብሓቂ ፅቡቅ ገይሩ ዝተረድኦን ከምቲ ዝግብኦ ገይሩ ዝጭፍጭፎ ዘሎ እንተሎ ዝበነ እዚ ትግራዋይ እዚ ናይ ብሓቂ ዘገርም ሓንቲ ለንቀነ ኣነስ
ገለጥ አጣሳላታ ዝብላ ዝነበርኩ እስከ ስምዑ ላይ ላችሁ እንዴት ነው አልተነቃቃችሁም እስካሁን? አዶናይ ምን አግኝቶ ነው እኛን ለማስተማር የመጣ ወደ አሜሪካ? ማነውና እሱ ይህንን የሚያስተምረው? እንዳሰብኩት ግን ብዙ ሰው አልመጣልኝም። ያ እንዳሰብነው ነው። የውድቀት ሞመንቶች አይ ቲንክ ይባላሉ በአብዛኛው አስተሳሰብ። እዚ አዶናይ ንአሜሪካ ከይድሎ ንሱ ድማ ዝተፈላለየ ካምፔን ክገብር ገለታት ዝብል ዘረባታት ሰመ ነይራ ነኳ ኢትስ ኖት ሪሊ ዳት ኢምፖርታንት አክንዱ ደረጃ እቲና ክንዛረብ ግን ኣነ ኣብይ ኣሕመድ እንታይ ክጥቀም ከም ዝደሊ ይግምግት ነይረ ነዚ ወዲ እዚ ዓብ ፈይም ስለ ዘለዎ እቲ ዲያስፖራ ናይ ኣሜሪካ ድማ ጠቕላላ ፀሊእዎ ስለ ዘሎ ካብቲ ምስ ዲያስፖራ ክዕረቕ እንድሕር ኮይኑ በቶም ዝፈትዎም ነቲ ዲያስፖራ ከስድዑለ ይኽእሉ እዮም ናባይ ከምፅኡለ ይኽእሉ እዮም ናባይ መፂኦም ድማ ንዓይ ከገልግሉን ይኽእሉ እዮም ዝበሎ ነዚ ሰብ እዚ ብልፅግና ሚድያ ዝፈልጥ እዩ ኣብ ሚድያ ድማ ብዙሕ ገንዘብ ዘወፍር እዩ ስለዚ ቀጥታ ንኣሜሪካ ሰዲዱ ዝተፈላለየ ካምፔይን ዝደገሎ ዶ ክገብር ግን እቲ ዲያስፖራ ዝበሃል ከሲርዎ ስለ ዘሎ ኣብይ ኣሕመድ ነቲ ዲያስፖራ ክመልሰሉ ኢሉ ሰዲድዎ እቲ ህዝቢ ድማ ዓሻ ስለ ዘይኮነ ከም ትሪእዎ ዘለኹም ዓበይቲ ሳላት ተኻርዩ ገለ ዝፈተኖ ኩሉ ባዶ ከይዱ ማለት እዩ ኣነ እኳ ይርዮ ነይረ እንታይ ከምዚ ታሽሙ ዝብል ዘሎ ገለ ይብል ነይረ ግን ኣብ ጥራይ ሳል በይኑ ከም ዘምስ ገይሮሞ ምክንያቱ ኩነታት ናይ ኢትዮጵያ ከምቲ ኣዶናይ ይኹን ካልኦት ናይ ብልፅግና ምስ ብልፅግና ዘለዎ ኢትዮጵያ ትሕንበብ ኣላ ትሽልበብ ኣላ ዝብልዎ እቲ ሰብ ግን ኣብ ደይ ቱ ደይ ላይፍ ናቱ ዲያስፖራ ዘሎ ድማ ናብ ስድራ ቤቱ ክሕውልን ገለን ዝነብሮ ዘሎ ስለ ዘይጠፎ እቲ ጉዳይ እቲ ብልፅግና እዚኣ እውን ፈቲኖማ ግን መይታቶም እያ ትበሃል ዘላ እባኸላ ኣይሓለፈት እንታ ጉዳይ አይሰለጠቶምን አፈሻ ከምዚ ሳነቃቃ ነው እስካሁን የቆየው። እኔ ጭራሽ ከኢትዮጵያ መጥቶ አዶናይ ላነቃቃ ይላል። ይሄ ትንሽ ገረም ያለኝ ፓርት ነው እና ግን ነቅተናል፣ እኛ ፈክተናል፣ በቃ መነቃቃትም አንፈልግም ያሉ ናቸው መሰለኝ ያልመጡት። ወይ ጉዳዩ እንዴት ነው? ለማንኛውም እስቲ ጠጋ ብለን ጉዳዩን እንደ ቤተሰብ እንወያይበት። ከምትሪ ወዘለኹም አይ ቲንክ እቲ ፖለቲካል ወላ እኳ እቲ ኣዶናይ ብውልቁ ዕላማታት ናቱ ካለ ክኸውን ይኽእል ብልፅግና ግን ነዚ ወዲ ከውፅኦ ዝኻለ ባይ ዘ ወይ ኣብቲ ለንቀነ ናይ መኻይን ናይ ብልሽውና ናይ ገለ ኣብ ዝብልዎ ዝነበሩ እውን ፕሮሞት ይገብረሎም ነይሩ ገለ ዝብል እውን ኣብቲ ቪድዮታት ክርእየ ነይረ። ስለዚ ምናልባት ተወፂኡን ከምዘይምለስ ገይሮሞ ክህልው ይኽእሉ እዮም። ምክንያቱ እቲ ገበን ዶ ገለ ዶ ድብልዎ ደሎ እውን ቅድሚ ሕጂ እውን ኣሲሮሞ ስለ ዝነበሩ እቲ ወዲ ካልእ ፀገም እውን ክመፅእ ይኽእል ይኸውን እዩ። ግን ብሓፈሻ ሓደ ዓብይ ስቴጅ ተኻርዮም ከም ዝነበሩ ገለ እዩ ዝንገር። ኤኒዌይ ናይ ድራማ ስለ ዝኾነ ብልፅግና they can do this and they were trying to capture it and somehow ከምቲ ዝደልይዎ ኣይከደን ይበሃል ኣሎ። whatever they do it's their thing ኣነብትናቶም መፅአ እዚ ንትን ክብል ኣይክእልኒ። ብሓፈሻ ናይ መወዳእታ ዝርያ እዛ ናይ ፅምዶ ዝብልዋ ዘለው ዘረባ ሓንቲ ላባ ጌርና ኣብቲ ናይ ኤርትራ ክሰግር ኖ ወላ ያኽለኒ ብዙሕ ተዛሪበ ስለ ዘለኹ መጀመርያ ኣብዛ ናይ ኤርትራ ጉዳይ ክንሰግር ሃገራዊት ጋንታና ኣብ ፆታ እያ ዘላ ግን የለን ላይፍ ብዙሕ ይደሊ ነይረ ክረክብ ኣይከኣልኩን ኣለኹ ግን let's start with this one first ቅድሚ ፆታ ዝተዋሃበ ሪፖርት ተፃወቲ ሕሪት ጋንታ ኤርትራ ማእኸል ኮይኑ ክፃወት ፀንሐ ናሆም እዩ ምሳይ ዘሎ መስመር ናሆም ከመይ ኣለካ ስዋቲኒ ከመይ ኣትኹም ፅቡቅ ኣለኹ ስዋቲኒ ፅቡቅ ኢና ፅቡቅ ዓዲ ፅቡቅ ኣትና የስ ኩላቶም ፅቡቅ ኣለው ፅቡቅ ነዊሕ መንገዲ ግን ፅቡቅ መፂና ሕጂ ኩላና ተዛሪና ትሬኒንግ ገና መማሓንቲ ፅቡቅ ኣለው ፅቡቅ ምናልባሽ እስኪ ናብ ሞሮኮ ድሕሪ ክመልሰካ እቲ ግጥም ቀዳማይ ክፋል ምስ ስዋቲኒ ክልተ ብዜሮ ኢኹም ስዒርኩም ከመይ ነይሩ ገምጋምካ ኣናላይዝ ገብሮ ከለካ ተፃወታ ናይ ዝሓልፈ ሰሙን ጥራሕ ነይሩ ኣብ መጀመርታ ማራ ፅቡቅ ኣይጀመርናን ምክንያቱ ክንፈልጦም ኢልና ከመይ ከም ዝፃወቱ ገለስ ማራ ኣይፈለጥናን ነርና ሕጂ ስኩሩፕ ክንዳሎ ኢልናስ ስኢልና ኩዕሶ ከይንውደቕና ና ሜዳ ኢልና ስኢልናዮም ነርና ድሕሪ ቁሩብ ግን ምስራናዮም ኦኬ ክንፃወት ንኽእል ኢና ኢልና ክንፃወት ጀሚርና ሸውኻ ቻንስ ዋላ ፅቡቅ ናይ ተፃወትና ከለና ግን ቻንስ ክሬት ንገብር ነርና ኢና ክንምዝግብ ግባኣልና ሸውኻ ድሕሪ ካምብያ ከዓኒ ሽዒና ፅቡቅ ተፃዊትና ድሕሪ ካምብያ ሸው ከዓኒ ክልተ ጎል የልቲና መወዳእታ ዝሪኦ ከለካ ፅቡቅ ገጥም እየ ምናልባሽ ኣብቲ ቀዳማይ ክፋል ፈርስት ሃፍ ናይቲ ፀወታ ከም ዝበልካዮ 2-3 ዝኾነ ጎል ክተእትዉ ትኽእሉ ነርኩም ኢኹም እንታይ እዩ እቲ ገምጋም ኩላትካ ሽዑ
هو ما يخطط كلا هم اللي ها وزي ما تحسب جو من يطلع مسألة أنا أقول فرحنا نيرنا أنا يعني أنا بفايز نقول فرحنا نيرنا وما عندك كيت أنا راح ينوت فيه خمس نايجاد بلان كي كوني له جن حيلا خمس بالكم أنا يرتوان بس أنا قرب حقيقي سيربنا هاي ساي نقايبنا نتيل ناترا ولا ريجولا سيتناس نورمال ولا بأوروبا بيام كلها عند الحمد لله بزح سيدا موداتو تسعية كوني نورمال أنا جن قتلنا خمسين ولا ريجولا سيتنا موداتو خاني خطري خلص مجمرة أنا أقول سني أب مينك سمعين حرمينا تيانو سمعين حرم دبوا والله سمعين حرم شو سمعين حرم تغير سنة فقلنا هنا تغاليفنا شو بغمس رئيسنا مرة افتكر تحقي سبكان تانا ولا ناش كنت أوتيون دلونا جن مرة حقي سكاو جا الله أكلك فاكر زبالكاو تتصاوتات كم تري وزن لهم ناهم نبحكي ولا ملكتنا تقرنيانا تون نبحكي زقرميو إرتراويان دما هذا كابتي بفتسم أنا إسنا كنريو زي قبعنا زقبر زولو ميديا زقبر زولو زعريو first of all look at this نتي إيميجنا إيرترا كسع كنديت من سيناتنا تغيروا يفتن كم زلو من البعض أب سوشيال ميديا كم زكو عصونا إيرترا هاجراويت غانتانا إيرترا نبشكليت هاديو ناي غوياديو ناي قال بوستس قبر سب كلا زياتهم كحمامات ناي بانديرا ناي سبورتنين قال زبلوم سب هالخوني بد أصدي عب نجار مخان كردانا كخلالو قليل نجار هيكونه because it is all about أب سوشيال ميديا كسع كندي exposure اللي وتهاجر نت سوشيال ميديا أتوم نيرترا تسألوا بحماق بصيكي بقدا بوتدرنا بكوينات بقلت رايك تفلت يوم زليوا زد ما نتينا نتنا عم نوي حوان نخت الداخمو ويونت كتهسسون تدلي خاطو تقمل تاكتيكيو بقمت قالوا حقراويت ماليانا حقراويت كانتانا عوتات كتقونا صفكلا بتنا يكون طبعا بزح سبكي قد سوقلي اتنا يكون عساقرين قال تيفي ابر امرنا يسبات كاتو زغد نعملت ايرترا فليز بالعوتات انت مزقيبا انت يكون اليوم قال يوم زي حقر زي كم انا خيرك رياي بينيام استعوت بزحات عادو انت يلو اوكي انا زي حقر زي كرياتو مشكلتات فوتو كمي غيرو زي سبزك ما تخيلو نوبي ناي ايرترا تقعو تصاوتنا الكسندر يساق ريبو خلو زي سبزك ابي ايرترا بقولو اوف كورس نسويدن سلا تصاوت كور فريز بالي جن ناي ايرترا بانديرا خلو زي سلا زري ايرترا خن كيدينا كبلو خليو سلازي انا ما نيوكاسل اجر ما اب ليفربول ولا كا خمتز دلي خدلي لنجن انتاي زنغركا ازو كعسغري هذا ابي بفلاي كحت دصنه اتو ياريت تسفاي صبغ يريز قلصو سوفت دبلوماسي زبلو كابتي مسمرحت تراخيب كاغله ملتو غبرت رايده كون سوفت دبلوماسي عبص الواي زلو املاخ ادلنياتا سلازغبرنا حيات منسيات كاسلو زلونا كمتري وزلهم اب فقدو مغابياتات شمنا ايرترا بانديرانا ايرترا قدم بعل دانيال تقل هيمانوت اب بشكليتا كومد ما زر سناي زي امسلو تودادرتن غويتن كم بعل مرحاو قدوس نفس فلاليك سبلو مون نيرترا بانديرا حفكن تبل زغبر وازنبرو اب كع سغر دما زبزح تعذاب زلو اب علمنا مالتيو كم ايرترا زي امسله نشتي صلواون تغيرنا عابزنا عابي افلطو ابو كبري نخنركب يزحجزنا سلازي ازي بكع سغر زغبر زلو انا ايسناين ريونينا this is كالاي كفال صوتاناتهم ابز كايدلو زلو يم تزارب زلو بس كالاي مدرخ ابز كايدلو زلو انتاي يسمع له ابز وين متصوتا زغبرو فيديوتات ونيرو بزي كابت تيم زوصو زلو فيديوتات مالتيو انتاي نخنرينا تصوتنا معرتي اب ميدا كغبرو زغلا بركتو اب سوشيال ميديا زغبرو صلواون اب صلواي زلو مخنياتو كعسغري كم سبورت ترايد يكونس كم بيزنس وني زره اذا حاجه تصاوت اميرا زغبر ترايد يكونس اوف بيتش كسع كندي نسوشيال ميديا كتقم لي خلك سع كندي نتسروحون تكباراتون اب سوشيال ميديا ار يو ني نتحجر نتزبي نتوريزم الخالي كسع كندي صلوا خبر الكاخلون ازون سوشيال كابيتال كرز خلي سلازي زلنا تعدلتي بتصاوتنا اب كل مداي كم قليل نجر جيرنا هريه بلنا هانت فيديو نيراتني بزحات ايرتراين ولا بيوتيوب نتقونه تدغاغام زغبر وزلو زي مثلني كم تري وزلهم الكسندر يساق ولا كسويد سويدن وكيل تصاوت نتقونه ابتفل عليه مدرخ عابي كبرني ايرترا زو هبيو ስለዚህ ሎሚ ዝግበር ዘሎ ፀወታ ድማ ኣነ አይ ሆፕ ተስፋ ይገብር ነታ ዘላቶም ዓወት ዓቂቦም ማነ ክሓልፉ because ያ ማለት እንተ ስዕሪ ኢላ እንደልዮም ከም ሃገራዊት ጋንታና
ግን ኩሉ ነገር ከም ትስኻት ደልዮ ጥራይ ኣይኮነን ዝኸይድ ስለዚ maybe እውን ካብቲ ንደልዮ ወፃኢ እውን ክኸይድ ይኽእል ይኸውን እዩ but I really hope ሳብ ሕጂ ካብ ዘሎ ሓበሬታ ክረክብ ኣይከኣልኩን ኣለኹ I'm trying my best to find something ዳርጋ እቲ ፀወታ ዘመሓላልፍዎ ዘለዉ ቀጥታ ክረኽቦ ዝኽእል ኣብ ዩቱብ ኣይረኸብኩን ኣለኹ እምበር ኣነ ደስ እናበለኒ መመሓላለፍ ኩልኩም ነይረ ስለዚ ብቐጥታ ዘመሓላልፎ ሰብ የለን ምናልባት ያ እንተረኺበ ኣብ ካልእ ግዜ ከምፃልኩም ክፍትን እየ ንሕጂ ግን I couldn't find anything ነቲ ፀወታ ብቐጥታ ከመሓላልፎ ዝኽእል of course ኤርትራ ንእሽተይ ሃገር ስለ ዝኾነ እታ ንምሳት ፀወት ዘላ ንእሽተይ ሃገር ስለ ዝኾነ ኣቓልቦ ናይ ፀወታ ክረክብ ኣይከኣለን ኣቓልቦ ናይቲ ሚድያታትን ናይቲ ላይፍ ስትሪምን ክረክብ ኣይከኣለን ግን ምስ ግዜ ብፍላይ ነዛ ደረጃ እዚኣ እንድሕር ሓሊፎም ብርግፅ ክህሉ ምዃኑ ምግንዛብ ከድልየና እዩ and ካልኦት ኤርትራውያን ብዝተፈላለየ መንገዲ ሃንቲ ይገብርዎ ኣለዉ ነቲ ፕሮግራም ኣብ ሕጂ ግን ዝተዓወተሉ ሰብ የለን ወይ እውን ነቲ ላይፍ ስትሪም ክረኽቦ ዝኸኣለ ሰብ የለን ይርኢ ኣለኹ ግን ብቐጥታ ዘመሓላልፎ ሰብ የለን ስለዚ እንታይ ክንርኢ ኣለና ነቲ ዓወታት ተፀሚምና ክንፅበ ኢና ሃገራዊ ጋንታና እንተተዓዊታ ሕጉስ ንብል እንተደይ ተዓዊታ ድማ ከም ብናልባት ኢለ እቶም ኤስዋቲን እንታይ ይብሉ ኣለዉ ዓወት ወይ ሞት ይብሉ ኣለዉ ነዛ ናይ ሎሚ እንተደይ ተዓዊትና ኣላ እታ ሃገራዊ ጋንታ ዓብይ መቕፃዕቲ ከጋጥማ ከም ዝኽእል ወይ እውን ትገብሮ ፀወታታት ይኹን ትሬኒናት ናታ ከም ቆልቆል ኢሎም ኣፈራሪሆሞም ከም ዘለውን ስለዚ ካልእ ነገር እውን ከጋጥም ስለ ዝኽእል እንድሕር ንሕና ክንዕወት ንደሊ ኢና እንተዘይ ተዓዊቶም ግን ሓደራ ዝብለኩም ሙሉእ ደገፍ ክንህብ ኣለና ነታ ሃገራዊ ጋንታና ሙሉእ ደገፍ ክንህብ ኣለና ንእሽተይ ነዚኣ ናይ ናሆም ዘረባ ስምዐ ክውድእ ክፍትን እዩ more in control combination ዳርጋ ኦሊቫ ኣሎ ከምኡውን ኖቤል ኣብ ኣታኪንግ ቦታ ዲ ነይሩ ሓቀይ ከመይ ገሊዝካዮም ከመይ ሪኢካዮም ሰለስቲኦም ፅቡቅ ነይሮም ሰለስቲኦም ንፈልጥ እንዲና ምስታይ ኩዊክ ከም ምዃኑ ንፈልጥ ኢና ሕጂ ብኸምኡ ኢና ካ ሰለስቲኦም ኣብቲ ዳርጋ ማእከለይቲ እዮም ምክንያቱ ፈሊጥና ኢና ብዙሕ ኩዕሶ ከም ዝፈልሑ ኢና ንሕና ንሰዓርና እያ ብድሕሪት ክንቦም ኢልና ሰለስቲኦም ቅልጡፋት ስለዝኾኑ ብኸምኡ ኢኻ ብዙሕ ቻንስ ክሬት ጌርና እቶም ኣብ ናይ መጀመርታ ምክንያቱ እቶም ናቶም ተፃወታ ኣይተዳልዩ ነይሮም መስለኒ ኣመሰሎም ነይሩ ክንድኡ ኩዊክ ከም ምዃኖም ስኒ እዚ ብኸምኡ ሰለስቲኦም በቃ ሕብ ዘበልዮም ግን ቀልጢፎም ካብኦም ሃዲሞም ምብታሕ ምስበት ኣይጀስ ብኸምኡ ማራ ብጣዕሚ ፅቡቅ ነይሮም ፅቡቅ ንሆም ሜቢ ኣብ ምቅራብ ስለ ዘለኹም ብዙሕ ግዜ ዘለ ካብ መጀመርታ ምክንያቱ ከምዚ ሓጎስ ከምዚ ስፖርት ኣነ ተዋሂበ ይፈልጥ እየ ክንደይ ዓመት ከም ፕሮፌሽናል ተፃዊተ ክንዚ ስፖርት ግን ሪአ ይፈልጥ እየ ገለ ዓይነት ካብ ብሙሉእ ዓለም እዩ ስፖርት ሂድና ዘሎ ብኸምኡ ከዓኒ የቀኒልና ግን ከዓኒ ኣይወዳእና ዘለና ክሪተሪትና ኣሎ I hope ሓጎስ ክንረኽቦም ፅባሕ ፅቡቅ ንሕና እውን ኩሉ ዝከኣለና ከም ትሪእዎ ዘለኹም ናይ ብሓቂ በቲ ደገፍ ናይ ኤርትራውያን ኣዝዮም ከም ዝተሓጎሱ እዩ ዝነግር ዘሎ ናሆም ናይ ብሓቂ በዚኦም መንእሰያትና ኣዝና ዕጉባት ኢና ኣጆኻ ክንብሎ ኢና ኣብ ዝለዓለ ደረጃ ክበፅሑልና ኢና ንደሊ ናይ ሎም ኣርስቲ ኣብዚ ክውድየ ኣነ ድማ ዝኾነ እንተሎ ኣብ ካልእ ግዜ እውን ኩሉ ግዜ ፈለዋ ኣብና ገበርና ክንከይድ ኢና right now so what do I see right now ሓንቲ ጎል ኢትዮም ደም ፎርስ ባሕሪ ይብሉ ኣለዉ ሓንቲ ጎል ኣተወቶም ትመስል ኣላ but I don't care ናይ ሎሚ ኣርእስቲ ኣብዚ ክውድየ ኣነ ኣብ ካልእ ዋን ከምፃልኩም ክፍትን እየ ንግረ መንገደይ ሓበሬታ እናፈክፈኩ እየ ዝፅዕር ዘለኹ ላይፍ ከምፃልኩም ፈቲነ ነይረ ግን ኣብዚ ድሕሪት ዘላ ግን ኣጋጣሚ ኣይሰለጠንን ናይ ሎም ኣርእስቲ ኣብዚ ክውድየ ኣብ ካልእ ክሳብ ንራኸብ ደሓንኩ ንብለኩም እዛ ጥዕምቲ ደርፊ ክገትፈኩም ተንክ ዩ